ኣብዚኡ መጀመርያ ቅድመ ኩነት ኢልና ክነቕምጦ ንማሕበረሰብና እውን ደደቢት ቴሌቪዥን ዝከታተል ኩሉ ክርድኦ፣ ሎሚ እነቕርቦ ኩሉ ግዜ ማሕበራዊ ሚድያ ዘምፅኦ ፀገም ህዝብና ክብትን የብሉን። ስለዚ ናብቲ ማሕበራዊ ሚድያ ዝነጥፍ ዘሎ መደናገሪ ዕሱብ እውን ኣብ ሜይንስትሪም ዝኒሄ ዝጋገ ዘሎ እውን ምእራም፣ ብዝተረኣየና መጠን ምእራም፣ ምትእርራም ወሳኒ ስለ ዝኾነ ኢና ነቕርቦ። ኣነ ብጣዕሚ እዩ ገሪምኒ። ሓደ ኣውራምባ ኢሉ ዝነጥፍ፣ ኣብ ማሕበራዊ ሚድያ ዝነጥፍ ቆልዓ ኣሎ። ቆልዓ ኣይኮነን ነገሩ፣ ዓብዪ ሰብኣይ፣ ዓብዪ ሰብኣይ ሕዚ ክንፈልጦ ከለና ስዋ። ኤኒወይ፣ እዚ ወዲ እንታይ እዩ እቲ ተልእኹኡ ኢለ ክምርምር እየ ሞኪረ። እቲ ናይ ሓበሬታ ናይ ምዝባዕ ተልእኾስ ካብ መን ዝመፀ፣ መን ዝለኣኾ፣ እንታይ ዝኾነ ሰብ እዩ ከምዚ ዓይነት ዕብዳን ንክዓብድ ልኢኽዎ ዝብል እየ ክምርምር ሞኪረ። እሱ እንዳገበርኩ እንዳሃለኹ ግን ክንዲ እምባ ዝኸውን ሓሶት ባዕልና ንፈልጦ፣ ህዝቢ ትግራይ ዝፈልጦ እንታይ ይግበር ከም ዘሎ ኣብ ትግራይስ፣ እቲ ትግራዋይ ኣብ ውሽጥን ኣብ ደገን እኒሄ ክንዕቐኒ ኢሉ እውን ዘይሓስብ ግለሰብ፣ ከምዚኦም ዝበሉ ግለሰባት ሒዞም እዮም እቶም ፀላእትና ኣብ ማሕበራዊ ሚድያ እንዳደናገሩ ዝኸዱ ዘለዉ። ታንክስ ቱ ደደቢትን መሰላታን ብሜይንስትሪም ብፈነወ ሚድያ ኣትዩ ንህዝቡ እንዳረድአ ዘሎ ትካል እውን ስለ ዝኾነ፣ እዚዩ ከም ዝበለ ሓሶት ሸሊኹ ተቆሪፁ እኳ ከይዱ ሰብ ከየደናግር ክንእርም ኣለና እዩ። እንታይ ኢሉ ይመስለካ? እዚ ወዲ ታደሰን ደብረፅዮን ኣፈላላይ ከም ዘለዎም ገይሩ እዩ ዝስእል። ባይዘወይ ካብ ህወሓት መራሕቲ ውሽጢ ምስ ታደሰ ክናበብ ዝኽእል ሰብ፣ ኣብ መድረኽ ወፂኡ እውን ንናበብ ኣለና ኢና ዝበለ ሰብ፣ ኣቦ ወንበርን ምኽትልን ኮይኖም ነቲ መኸተ ዝመርሕዎ ዘለዉ መን እዩ እንተተባሂሉ ደብረፅዮን እዩ። ደብረፅዮን ኣቦ ወንበር እዩ፣ ናቲ ናይ ስትራቴጂክ ሊደርሽፕ ዝበሃል፣ ታደሰ ምኽትል እዩ። ሕዚ ንሕና ክልቲኦም ሰኒፎምና ኣለዉ፣ መሪሕነት ሰኒፉ፣ ብፍላይ ከዓ ታደሰ እዚኣ ይገብር ስለ ዘሎ ኢልና ኢና ነልዕል እምበር፣ ክልቲኦምስ ኣፈላላይ ኣለዎም ኣይንብልን። ምስ ውድብ ይፈላላይ ዘለዎ እምበር ምስ ደብረፅዮን የብሉን ኢለ እየ ዝኣምን። ብዝኾነ ኮይኑ ግን እዚ ኣይኮነን እቲ ኣጀንዳ። እንታይ እዩ ዝብል? ሎማዓንቲ ዝጅመር፣ ሎማዓንቲ ሰኑይ ዝጅመር፣ ትማሊ ንኽኣትዉ ዝተነገሮም ማእኸላይ ኮሚቴ ታደሰ ንምትካእ ኣኼባ ይግበር ኣሎ እዩ ዝብል። ሰብ ክንዲ እምባ ዝኸውን ሓሶት፣ ፈታውን ጸላእን ዝሪኦ ሓሶት፣ እሞ ከዓ ኣረጊት ሰብኣይ፣ ሽማግለ ሰብኣይ፣ ብዕድመ ኦቨር ማቹርድ ክኾን ዝነበሮ ሰብ ከምዚ ክብል ከሎ ኣነ ብጣዕሚ እዩ ገሪምኒ። ብልበይ እየ ዝነግረካ። ቅድሚ ናብቱ ትንተና ምኻደይ፣ ኣነ እቲ ትንተና ደድሕሬኻ ክብሎ እየ፣ ንምንታይ እዩ ከምኡ ገይሩ ዝብል። ግን እቲ ኣኼባ ኣላ እንዲ ኣኼባ ሎማዓንቲ፣ እታ ኣኼባ ግን ስለምንታይ እያ ዝብል ክሕብር ይፈቱ። እታ ኣኼባ ስለ ንፈልጣ። ኣኽሱም ምስ ቀነዩ ኦሪየንቴሽን ክወሃብ ኣለዎ። ሰለስቲኦም መዋቅር፣ ሰለስቲኦም መዋቅር ናይቱ ስትራቴጂክ ሊደርሽፕ ተባሂሉ ዝኒሄ ተጣሚሮም ዘለዉ ሰራዊት፣ እቲ ግዜያዊ ምሕዳር፣ ህወሓት፣ ሰለስቲኦም ነንመዋቅሮም ኦሪየንቴሽን ክህቡ ኣለዎም። ኣብ 2018 ዓመተ ምህረት ትግራይ፣ ብናይ ትግራይ ኣቆፃፅራ ማለት እየ፣ ኣብዚ ዝስርሑ ስራሕቲ ኦሪየንቴሽን ክንህብ ኣለና ተባሂሉ እዩ ተወሲኑ። ድሕሪኡ ሞት ናይ ፖለቲካ መዋቅር መጀመርያ ይሃብ፣ ድሕሪኡ እቶም ካልኦት ተባሂሉ ምስ ተቐመጠ፣ ኖ፣ ኣነ እየ ዝህብ መጀመርያ ኢሉ ነይሩ ታደሰ። ኣቕሪብናዮ ኢና እዚ። ክትህብ ኣይትኽእልን፣ መጀመርያ እቲ ፖለቲካዊ መሪሕነት ይሃብ ተባሂሉ ተነጊሩ ጀሚሩ እዩ ንሱ። እዘን ኤጀንስታት፣ ክላስተራት ብምልአን ሂቡ እዩ። ድሓር ናብ ወረዳን ናብ ዞባን ምስ ከደ ግን ህወሓት ፀዊዓ ስለ ዘላ፣ ማእኸላይ ኮሚቴኡ ስለ ዘሎ፣ እቲ ናይ ህወሓት ንቐደም ንክኸውን ምዃኑ ብሱር እቲ መሪሕነት ካብ ታሕትን ላዕሊ ዘሎ ንሱ ሕሪኡ ከም ምዃኑ ምስ ተረድአ፣ በሉ ግበሩ ደሓንሽ መጀመርያ ኢሉ፣ ሎሚ ዝጅምር ኣትዮም ሓዲሮም ኣኼባ ጀሚሮም እዮም። ሎሚ ክጅምሩ እዮም ማለት እየ። ሕዚ እዚኣ ኦሪየንቴሽን እያ። 2018 እንታይ ይሰርሑ፣ እንታይ ፈተና ኣለና፣ እንታይ ጸጋ ኣለና፣ ናይ ህዝብና ሕቶ፣ እዚ ንዚ እንዳተባሃለ እቲ ዘሎ ፕላን ናይቱ ዓመት ኦሪየንቴሽን ይወሃብ እዩ። ካሊእ የብሉን። እቲ ኣኼባ ንሱ እዩ። ነዚኣ ጌታቸው ኣሰፋን ደብረጽዮንን ዘቀነባበርዋ ታደሰ ናይ ምውራድ ኣኼባ ኢልዋ። ኣነ ጀነራል ታደሰ ምኽረይ፣ ልባዊ ምኽረይ ኣብዛ ሰዓት እዚኣ ኮይነ ዝነግሮ፣ ምስ ሓደ ኣብ ማሕበራዊ ሚድያ ዝነጥፍ፣ ምናልባሽ ምስ ዕድሚኡ ዘይኸይድ ቃላት ዘንጥር ግለሰብ፣ ናይ ብሓቂ ከምቶም ኢድና ዝኒሄ መርትዖ እዕሪና እውን እንዳጻረናዮ ንኸይድ። እንድሕር ምስኡ እናተዘራረበ ዝገብሮ ሃልዩ ብጣዕሚ ከቢድ እዩ። ህዝቢ ትግራይ ከም ህዝቢ ዋጋ ክኸፍል እዩ ማለት እዩ። ስለዚ እዚኣ ምኽሪ ንጀነራል ታደሰ እያ። እታ ኣኼባ ግን ከምቲ ቅድም ኢለ ዝበልክዎ ኦሪየንቴሽን ናይ ምሃብ እምበር ታደሰ ናይ ምውራድ ኣይኮነን። ኣብ ዶክተር ደብረጽዮን ዝወረዶ ርኢኻዮ ኢኻ። እታ ቪድዮ ርእየያ እየ ኩላ ብደንቢ። ክንድኡ ዝኣክል ግዜ እኳ ዘጥፍኣሉ ሰብ ኣይነበረን፣ ግን ርእየያ። ክንደየናይ ዝኣክል ሰባት ከደናግር ከም ዝኽእል ስለ ዝረኣኽዋ፣ ኣብ መላእ ዓለም ዘሎ ትግራዋይ እዚ ሰብ እዚ ዘሕልፎም ዘሎ መረዳእታታት ተዛብዑ እዮም ጥራሕ ተይኮነስ፣ ኮነ ተባሂሉ ብዕላማ እተን ኣብይ ኣሕመድ ፕሪዲክት ዝገበረን ጉዳያት ንኽሳኽዓ፣ ፕሪዲክት ዝገበረን ማለት ቅድመ ኩነት ኣቐሚጡ ንታደሰ ጌታቸው ኣባረረ እሞ፣ ድሓር ከዓ ንታደሰ እስካዕ ዘባርርዎ ዝበለላ ነዚኣ ማለት እዩ። ምናልባሽ ብቪድዮ ጌታቸው ነው አሉ። ጌታቸው ፕሬዝዳንት ሆነ። ጌታቸው በፍጹም አንፈልግም ብሎ አባረሩና የሚመቸን ታደሰ ነው አሉ። ታደሰ ተመረጠ። አሁን ደግሞ ታደሰ ሲባረር እንጠብቃለን። እዚኣ እያ እታ ጋህዲ ንኽትከውን ዝደልየ ኣብይ ኣሕመድ። እዚኣ ጋህዲ ንኽትከውን ኣብ መንጎ መራሕቲ ትግራይ፣ ኣብ መንጎ ህዝብን መራሕትን፣ ኣብ መንጎ ታደሰን ህወሓትን ኣፈላላይ ተፈጢሩ፣ ታደሰ ብስንፍንኡ ውረድ እኳ እንተተባሂሉስ፣ በቲ ሓደ ገጽ ታደሰ ብስንፍንኡ ውረድ እንተተባሂሉ፣ ህወሓት እዮም ኣውሪዶሞ ክበሃል፣ በቲ ካልኣይ ገጽ ታደሰ ዋላ ምስ ስንፍንኡ ቸቸ እንዳበለና ክመጽእ ኣብይ ኣሕመድ፣ እዚኣቶም ተቐነባቢሮም ተዋሂቦሞ ኣብ ናይ ሬድዋን ኦፊስ ከፍ ኢሉ፣ ገለገለ ግዜ ከዓ ተጸጊዑ ከምዚኣ ኢሉ ኣብዚኣ ዕምበባ ገይሩ ከምዛ ትርእይዎ ዝኾነ ሆቴል ኣብ ሩም ከፍ ኢሉ ሚድያ እንዳበለ እዩ ዝጽውዖ። ዩቱበር እዩ። ሚድያ ንሱ ያ ሚድያ ኮይኑስ እተን ብኤዲቶሪያል ፖሊሲ ዝመሓደራ ንልዕሊ 16 ሰብ ናይ ስራሕ ዕድል ዝፈጠራ፣ 17 ሰብ ናይ ስራሕ ዕድል ዝፈጠራ ትካላትና ንደደቢት እውን ሓዊሱ ሚድያ ኣይኮናን፣ ኣድማፂ የብለንን እዩ ዝብል። ሚልዮናት ዘድምፅዎ ትካል ምዃኑ ረሲዑ። እዚ ደሓን ፀኒሕና ክንመፆ ኢና። ንሱ ከመይ ጌርና ይረኸበልና ኢንፎርሜሽን ናይ ደደቢት? ደሓን ንሳ ፀኒሕና ክንመፃ ኢና። ዕሪና እውን ክንስሕቀላ ምእንታ ኣነ እውን ፈገግ ክብለላ ይደሊ። ኣብዚ ግን ማሕበራት እውን ይፀርፍ ገርመካ። ማሕበር ደቂ ኣንስትዮ፣ ማሕበር መናእሰይ፣ ብምሉእ እቲ ናይ ውዳበ መዋቅር ተኻድረ፣ እዚ ብምሉኡ ናይ ሓሶት መዋቅር ይብሎ እሞ፣ እዚኦም ኣብ ታሕቲ ፀረ ታደሰ ንኸብሩ እዩ ተልእኾ ሒዞም እዮም ዝኸብዱ እዞም ማሕበራት እሞ ፀረ ታደሰ የውርዩ፣ ሓሰውቲ፣ መቀነባበርቲ፣ ከምዚ እዮም፣ ከምዚ እዮም እንዳበለ ንመላእ ህዝቢ ትግራይ ይነቅፍ ኣሎ ማለት እዩ። ሓደ ንሓሙሽተ ኣሎ፣ ልምዓት ጉጅለ ኣሎ፣ ማሕበራት ኣለዋ፣ ትኽክል እዩ፣ ውዳበታት ኣለዋ፣ ነዚአን ይፀርፈን እሞ ምናልባሽ ኣብዚ ዘለካ ክትገልፅ ኢኻ። ደሓር ግን ኣነ ዝርዝር ኣቢለ እዚአን ህዝቢ ክፈልጠን ዘለዎ ሓቅታት እውን ስለ ዘለዋ ክንመፀን ኢና። ሓሳብካ እንተትገልፅ መጀመርያ ኣብዛ ናይ ትሕት ዝገለፅክዋ ኣኼባ ካሊእ፣ እዚ ቆልዓ ዝብሎ ዘሎ ካሊእ ኮይኑ፣ ቆልዓ እንዳበልክዎ ግዳ ማለት ዕድመ ፀጋ ስለ ዝኾነ ፀገም የለን። ከከም ዕድሜና እስኪ ሰባት እውን ኣትዮም ክገልፁ ሂበ ኣለኹ እየ እቲ ዕድል። እተው ኣብ ላዕሊ ኣላትኩም እያ እታ ሊንክ። ሚኪ ቀፅል። እሺ፣ ኣይ፣ ተን ሚድያታት እንድሕር ተኸታታሊ ዘይብለን ሲ ንሱ በይኑ ዝከታተለና ዘሎ እዩ። ኣነ እታ ሕቶ ይመለስካለይ፣ ድሓን ክንመፀ ኢና። እሺ። ክንመፃ ኢና እወ። ግንስ እስቲ ካብ ሰማዕትና፣ ማለት ኣብ ዓዲ ይኹን ኣብ ደገ ዘሎ ማሕበረሰብና ዝከታተለና ሲ፣ ሓደ ሓደ ፅሑፍ ብተፈላለየ ብመሰንጀር ብዋትሳፕ፣ ሎማዓንቲ ሰንበት እዩ ዘሎ ብኣይ ጋና፣ እናስ እናተኸታተልኩ ነይረ ሲ፣ እዚስ ሓንቲ ዝገረመትኒ መልእኽቲ ኣላ ካብቶም ተኸታተልትናስ ሓደ ሰብ ዝገደፋ ድምፂ። እዚ ሰብ እዚ መን ምዃኑስ፣ ማለት ቅሬታ ገበርና ግን ቅድመ ቢለ ማለት ከመይ ዓይነት ወራዳ ምዃኑስ ሓንቲ ድምፂ እኒሃ ዶ ከስምዕ ነቲ ሚድያ፣ ነቲ ቴሌቪዥን ኢትዮጵያ ሙሉእ ዝኒሄ፣ እቲ ህዝቢ ዝከታተለና፣ ናብቲ ዩቱብ ዝከታተለና። ፅቡቅ፣ ፅቡቅ። እሺ፣ ኣቕርባ። እሺ። መንነት ናይ፣ ባይ ዘ ወይ፣ ናይ ቅንጅት እንዳሃለዉ እውን ናይ ልሙፅ ባንዴራ ዘለዎ ነፀላ ገይሩ መዓት ኣሎ ዝለኣኹለይ፣ ግን ድሓን እዚኣ ከስምዐኩም። ዝገርም እዩ። ሄሎ ሚኪ ትግራይ፣ ከመይ ኣለኻ? ዶክተር ኩለይ ሰላም በለለይ። ሓደ ዝኾነ ክስታይ ሰሚዐ ኣብቲ ናይ ፕሮግራምኩም ሲ ብዛዕባ ናይ ዳዊት ከበደ ማለት እዩ። ዳዊት ከበደ ቀዳማይ ነገር ይስማዕ ኣሎ ኣይኮነን? ይስማዕ እዩ። ቁርብ ኣቕርብ ተተብላ ግርም እያ። ኦኬ። መዘራርብትኻ ኩሉ ኣይኮነን፣ ግን ሰነፍ ሰነፍ ክትብሎ ከለኻ ጽቡቕ እዩ። ዳዊት ከበደ ማለት ካብ ቤተሰቡ ፍንፉን ሰብ፣ ብደርግ ግዜ ኩለይ ኣብ ኢሰፓ እተወሰነ እዋን ሰሪሑ፣ ሓወቡኡ ቶርች ንክግበር ዝገበረ ጥቆማ ኣብ ዘለዎ ቦታ ጠቂሙ ዘእሰረ ሰብ እዩ። ሞር እዚ ዘረባ እዚ ተልዒልኩሞ ኣብ እንግሊዝ ዘለዉ ደቂ ሓወቡኡ፣ ኣብ ኣሜሪካ ኩለይ ዘለዉ ደቂ ሓወቡኡ ብዝበለፀ ክነግርኩም ይኽእሉ እዮም ማለት እዩ። ኣብ ሜዳ ተውፂኹሞ ዘረባ እዚ ማለት እዩ። እና ብጣዕሚ ዕሉል ሕማቕ ባንዳ ረሳሕ ዝኾነ ሰብ እዩ ማለት እዩ። ኣብዛ ዘላቶ ግዜ ከዓ በቃ ኣብ ጫቱ ይውዕል፣ ኣብ ጫቱ ውዒሉ መፂኡ ከዓ ድሕሪ ዘይኮነን ዘይኮነን ከዓ ይፅሕፍ ይውዕል ማለት እዩ። ንዓኻ ናብ ፐርሰናል መፂኡስ ሚኪ መን ኢኻ? ህዝቢ ትግራይ ማንም ዝፈልጠካ ማለት እዩ። ዳዊት መን እዩ ከዓ ካብ ሓወቡኡ ጀሚሩ ቶርች ተገብረ ማለት እዩ። ዋላ ኣድላይ ተኮይኑ ኩለይ ናይ ስራሕ ቦትኡ ገለመታት ሰብኣይ ብጣዕሚ ዘሕዝነካ ማለት እዩ። ቶርች ተገብረ ሰብኣይ ማለት እዩ። ቶርች ተግቢርዎ ክብለካ ከለኹ ግን ጥቆማ ሂቡ ኣብ ደርጊ ግዜ ተሓቢኡ ተፍቲ ዝርሸነሉ ሰዓታት ኣብዚ ዘሎ እዩ ጥቆማ መሪሑ ዝኸደ ሰብ እዩ ማለት እዩ። ኣብ ቤተሰብ ኣብ መርዓ ቤተሰብ ይሕወስ፣ ኣብ ገለ ይሕወስ፣ ዕሉል ብጣዕሚ ቤተሰብ ብኡ ዝሓፍር ሰብ እዩ ማለት እዩ። ምሳኻስ ክወዳደር ኣይኽእልን ማለት እዩ። ናይ ሚኪ መን ኢኻ ማንም ሰብ ይፈልጥ ማለት እዩ። ኣብዚ ጠጠው ከበላ ዝኾነት ካብኡ ቀፂሉ ዝዝረብ ኣድላይ እውን ስለ ዘይኮነ ማለት እዚ ይቕሬታ ማለት ኣብ እቲ ዝገረመና ኣነ እቲ ዘስሕቕ ኣይኮነን፣ እቲ ዘሕዝን ማለት ቆልዓ ክንብል ተለናስ ክንዲ ግዛዕ ዝኸውን ኣብ ደርግስ ንሓወቡኡ ብጥቆማስ ጉድኣት ዘብፅሐ ሓወቡኡ እንዳጋጣሚ ግን ብሂወቱ እውን ከም ዘሎ ኣብ ዓዲ እናስ ካብ ቤተሰቡስ ተገሊሉ ዝነብር ዘሎ ፍንፉን ዝኾነስ ኣብ ጫት ምውዓል እውን ኣነ ባይዘወይ ናይዚ ሓውና እዚ ታሪክ ምንም ዝፈልጦ ነገር ኣይነበረንን። ግን ኣብዚ ናይ ሚድያ PR ኮይኑ ናይ ግዜያዊ ምምሕዳር ትግራይ ዝኸዶ ዘሎ መገድታት ኣብዚ ገዛ እዚ እውን ዝሓለፈ ግዜ ካብቶም 175 ብብልፅግና ተኸፊልዎም ኣብ ናይ ብልፅግና ፔሮ ኣትዮም ዝኽፈሎም ዘሎ ኮነ ኢሎም እዚያት ብምውፀይን ዝኸዶ ዘሎ መገዲ ጌጋ ኢለ ምውቃሰይን እዩ ናብቲ ናይ ፐርሰናል ናተይ እውን ሞኪርዎ ዝነበረ ንኣይ ከፈራርሕ ማለት እዩ። እና እቲ ድምፂ ግን ሲ ኣነ ማለት ሓቂ ንምዝራብ ካብቶም ሰማዕትና እዩ። ሰላም በለለይ ንዶክተር ሃይለ፣ ከመይ ኣለኻ ሚኪ ትግራይ ኢሉ እዩ ዝጅምሮ እቲ መልእኽቲ። ሓቂ ንምዝራብ ዝሓውና እዚ እዩ። ውዒሉ ሓዲረ ክፋለጦ ደስ ይብለኒ። ግን ካብቶም ዝከታተሉና ሓደ እዩ። እቲ ማሰጃት ግን መብዛሕትኡ ግዜ ከምቲ ኣነ ንስኻን ብደገ እውን ዘውጋዕና ብዙሕ ማሰጅ ስለ ዝመፅእ ናብቲ ስልክና ናብቲ ገለታት ሓደ ሓደ ግዜ ሕልፍ ኢለና ኢናስ ቅስን ኢላ ክሰምዓ እንተለኹስ ዋ ሰሚዐያ ድየ እዛ ናይ ብሓቂ ኢለስ ኣብ ማለት ሲ ኣብ ብዕድመስ ቆልዓ ስለ ዝበልካስ ንኣኻስ ይወልደካ ከይኸውን ይጥርጥር እየ። ባይዘወይ ብዕድመ እውን እሱ ፀጋ እዩ፣ ፀገም የብሉን። ግን ኣብቲ ደርጊ ብደርጊ ግዜ ሪፖርት ናብ ምግባር ዝበፅሐ እንተነይሩማ እንታይ ተኣምራት እዩ ታወዲ። ዋው። እሺ፣ ሓወቡኡ ጠቂሙ እዩ ዝበለ ሓቀይ፣ ሓወቡኡስ ጠቂሙ ንደርጊ ኣረኪቡስ ናብ ደርጊ እዩ ሪፖርት ገይርዎኒ፣ ሪፖርት ገይሩስ ቶርቸር ግቢርዎ እዩ። እታ ኣነ ዝሰማዕክዎ ግልፂ ንምግባር። እወ፣ እታ ቶርቸር ከመይ ድያ? ንሱ እሲ ንሓወቡስ ኣብቲ ናይ ደርጊ ግዜ ማለት ከምታ ናይ ሒዚ ኩናት ነበረት እዞም ደቂ ነጥለባሽ ንብሎም ወይ ድማ ካሕዳማት ንብሎም ሲ እናሓለፉ እንዲዮም እንዳ ገዛ ምልሻ እዩ ገለ ተባሂሉ ዝጥርጠር ዝጠቆምቲ ነይሮም ድዮም? So ኣብቲ ግዜ ደርጊ ሲ ጠቂሙስ ሓወቦ ኣበይ ከም ዘሎ ጠቂሙ ደርጊ ረኪቡ ሓወቦኡ ቶርቸር ዘግበረ እዩ ንሓወቦ ማለት እዩ። ኣነ ዝፈልጦ ጉዳይ የብለይ፣ ግን እቲ መልእክትስ ካብቶም ሰማዕትና እቲ ሚድያ እውን ከምዚ እንዳጋጣሚ ሲ ሙሉእ ኢትዮጵያ ዘሎ እንኳን ግደፎ ትግራዋይዋ ኤርትራውያን እንተይቀረ ሎሚ ብዙሓት ብርክት ዝበሉ ዓዲ ኣብ ኢትዮጵያ እውን ስለ ዘለዉ ኤርትራውያን ማለት እየ ኣብ ቴሌቪዥን ዋላ እቶም ብልፅግና ተይቀረ ዝከታተልዎ ጣብያ ይርደአኒ እዩ። ከምቲ ዓንቶ ዝበልካዮ እውን ኣብዚ ንምንታይ ኢኹም ዘይረብሕ ሰብሲ ኣጀንዳ ሒዝኩም ከምዚ ንብሎ ዘለና እቲ ኣብዚ ነጥቢ ከቐምጥ እየ። ምክንያቱ ሰማዕትና እንታይ ድመስለካ ሃይለ ሓወይ፣ ብዙሕ ዓበይቲ ሰባት ምስ ስድራ ኣብ ዓዲ ዋላ ኣብ ገጠራት እውን እቲ ድምፂ መብዛሕትኡ ቀፂለ ተሰሚዐዮ ከምኡታት እዩ ዝብል እውን ናይ ናትካ ስኢ እንኳን ከተማታት ዘሎ ህዝቢ ትግራይስ ኣብቲ ገጠር ዘሎ እውን ሲ መን ደደቢት መን እያ፣ ሃይለ መን እዩ፣ ሚኪ መን እዩ ስኢ ኢሉ እዩ ዝትንትኖ። እቲ ህዝብስ እቲ ወቅታዊ ዝኾነ ሓበሬታታት ስለ ንሕልፍ ዘለና ሒሳ እዩ ዝኒሄ። ኣብ ዓዲ ሙሉእ ኣብቲ ኢትዮጵያ ይኹን ኣብ ትግራይ ሙሉእ ማለት ክንዲ ፍርቂ እቲ ናይ ደደቢት ሚድያ ብትግርኛ ቋንቋታት ነመሓላልፎ ዘለና ዝከታተል ማሕበረሰብ የለን። እዚ እቲ ሓቂ ንምዝራብ እዩ ማለት እዩ። ሶ እቲ ሓቂ እዚ ከዓ ነየ እንታይ እዩ ዝግበር ዘሎ? ታርጌት እዩ። እቲ ንኣይ እውን እኮ ናብ ፐርሰናል ኣትዩስ ስቁ ተዘይልካ ስኢ ከምዚ ገይረ ንኣኻስ ኣብ ናተይ ሚድያ ክልጥፈካ እየ ገለገለ ዘበሎ እኮ እዚ እኮ እንታይ ሽሙ ኣብ ኣሜሪካ ባይዘወይ ወንጀል እዩ። ኮወርዥን ይበሃል ብኣና ብናይ ኣሜሪካ ሕገ ደንቢ። ሳይለንስ እንድሕር ክትገብር ሞኪርካ ንሓደ ሰብ ማለት ኣነ ኣብዚ ኣናሊስት እየ ዝህብ፣ ኣብ ሚድያ መፅየ ሲ ርእይቶ እየ ዝህብ፣ ኩነታት ይግንዘብ፣ ኢንፎርሜሽን ጋዘር ይገብር፣ ካብኡ ናይ ባዕለይ ኢንተርፕሪቴሽን ገይረ ኣብ ሚድያ መፅየ ምትንታን ብሕጊ ፍቁድ እዩ። ኣብ ኣዲስ ኣበባ ኮይኖም እውን ኣለዉ እዮም። ዋላ ሕጂ እቲ ዘመን ተቐይሩ እምበር እኮ ምውቃስ ንመንግስቲ፣ ፀገማት ቀዲምካ ንህዝቢ ምንቃሕ፣ ጌጋታት ነገር ንክንጥንቀቀሉ ክርደአና እዚዩ ኢንፎርሜሽን እዩ። ንሱ ዝገበሮ ግን ብውሽጣዊ ሳይለንስ ንምግባር ማለትስ ብሕጊ እውን ኣይፈቅድ እዩ። ንሱ ደሓን ፀገም የለን ማለት ኣብ ጫት ዝውዕል ሓደ ላህማም ንኣይ ኣፈራሪሑ ዘምፅኦ ጉዳይ ከም ዘየለ ብኡ ክሓልፎ እየ ዛዕባ ንሱ። ጀስት ግን እቲ ሓበሬታ እቲ ናይ ሚድያ ጉዳይ እንድየ ዝብል ዘለኹ። እቲ ሚድያ ሲ ክንደይ ኤፌክትድ ኮይኑ ከም ዘሎ ኣብቲ ኢትዮጵያ ሙሉእ እዛ ሚድያ እዚኣ ሲ ንጌታቸው ዝመከርዎ ሕዚ ኤክስተንሽን ተዋፊሮም ንመፀለምታታት ዝገብርዎ ዘለዉ ሲ ከመይ ጌርናስ ነውድቆም እንድዩ ዝወድቕ ግን ኣይኮነን። ኣረጋይ እታ ናይ እንታይ ድያ ደስ ዝብለኒ ናይ ኣረጋይ ደጋጊመ ዘልዕለልካ ኣብዚኣ እውን እታ ፅምዶ ሲ ላዕሊ በፂሓ እያ ብስሩ ተረዲእካ። ሕዚ ደደቢት ሚድያ ከዓ ላዕሊ ስለ ዝበፅሐት ንሱስ ተኾነ ተኾነ ከምቲ ዝሰምዖ ዘለኹ ዕድመ ሲ ኣብ ደርጊ እንድሕር የጥቁም ነይሩ ዕድሚኡ እውንስ እንታይ እዩ ናይ ፃድቃን ነገር ከምዚ ይብል ነይሩ ኣነ ደጋጊሙ ስለተላፀየ ደጋጊሙ ቅብኣት ስለዝተለኸየ ገፁ እቲ ዕድሚኡ ግን ኣይቕነስን። በቃ ወዲ 70 ተኮይንካ ወዲ 70 ኢኻ፣ ወዲ 80 ተኮይንካ ወዲ 80 ኢኻ። ዕድመ ግን ፀጋ እዩ፣ ጥዒና እዩ። እኔውና እዮም ዓበይቲ ኣሕዋትና ደቂ 70 ደቂ 80 ብጣዕሚ ክብረት ፍቅሪ ኣለና። ኣብቲ ምግዳል ዝነበሩ ኣሕዋትና እውን ገልገሊኦም ደቂ 60 እኔውና እዮም፣ ደቂ 50 እኔውና እዮም፣ ደቂ 70 እውን ኣለውና እዮም። ክቡር ዝኾነ ኣያና ከዓ ነየይ ኣቦይ ስብሃት ነጋ ከዓ ነየይ ናብ 90 ተፀግዑ 80ን ገለን ጦረታ ወፂኦም ሂዘብ ሕክምና መፂኦም ኣሜሪካ ዝቕመጡ ዘለዉ እዚ ፀጋ እዩ ንዓና ማለት እቲ ዕድመ ምንዋሕ። እዚ ሰብ እዚ ግን ብዕድሚ ኢኻ ዝምጥን እውን ስራሕ ንምስራሕ እውን ፅቡቅ እዩ። ሓደ ግን ዘይፅበዮ ምክንያት እንታይ ይመስለካ? እዚ ሰብ እዚ ማለት እዩ። ኣነ እታ ናቱ ክሊፕ ሰይዶምለይ ሰባት ካብ ዓዲ ሰሚዐ እያ። ዝኾነ ንእሽተይ ቪድዮ እውን ሰሪሐላ እየ ሎማዓንቲ ኣብ ፌስቡክ ናይ ባዕለይ ማለት እዩ። ሕዚ ናይ ዳዊት እሞ ክብል ብሽሙ ክፅውዖ ዳዊት ኣብቲ ድምፂ ዘስማዕክዎ ካሊእ እውን እንታይ እዩ ዝብል ሲ ብቤተሰቡስ ተገለለ ሰብ እዩ። መጨረሻ ግን ናብ ልቡ ተመሊሱ ናብ ቤተሰቡን ናብ ህዝቢ ትግራይን ብክብሪ ብፍቅሪ ሰላም ሰናይ ንክሰርሕን ንክስራሕን ኣነ ክለዋወ ይደሊ ማለት እዩ። ከም ሓደ ትግራዋይ መገዲ ስሒቱ ስለ ዘሎ ማለት እዩ። ሕዚ ናይ ሚድያ PR ኮይንካ ማለት ዳዊት ናይ ሚድያ PR ኮይኑ ንወዲ ወረደ ምስራሕ ሓጢኣት ኣይኮነን። ግን ብዕላዊ ከም ትግራዋይ ኮይንካ ንህዝቢ ትግራይ ኣትኩርካ ንህዝቢ ትግራይ ቀዲምካ ኢኻ ትቃለስ። ሓድነት ናይ ትግራይ ከይፈርስ ኢኻ ትቃለስ። ደጋጊምካ ሕሶት ክትግበር እንከሎ ግን ፀላእትና መጨረሹ እንታይ እዮም ገይሮም? ኣብ ህዝብና ጨፍጫፍ ኣካይዶም ጀኖሳይድ ኣዊጆም ጀኖሳይድ ተግቢሮም እዮም። ኣብዚ የትኩርን ዝቆልዓ እዚ ዝሓውና እዚ ማለት እዩ። ኣብ ናይ ጀኖሳይድ ትግራይ ኣብ ናይ ብልፅግና ዝገብሮ ዘሎ ምክንያቱ እንድሕር ዕሱብ ኮይንካ እንድሕር ደመወዝካ እቶትካ ንጫት መቑሐሚ ካብቲ ኣያሃትካ ኣብኡ ዝኒኦ ኣራት ኪሎ እንድሕር ኮይኑ ርዱእ እዩ። ኣብዚ እንታይ እንታይ እየ ዝግንዘብ ዘለኹ፣ ሕፅረ ቢልካ ዘልዐልካያ እቲ ናይ ትሽዓተ ሰባት ኣለዉ፣ ሰለስተ ናይ ህወሓት፣ ሰለስተ ናይ ግዜያዊ ምምሕዳር፣ ሰለስተ ናይ ሰራዊት። እዚ ህዝብና ግልፂ ክርድኦ ክኽእል ኣለዎ። መዓልታዊ እውን ክነልዕሎ ኣድላይ እዩ እየ ዝብል። እቲ ዝገለፅካዮስ መብራህርህን እቲ ንሱ ትኽክለኛ ዘይኮነ ደጋጊሙ ዘየለ ነገር ዝሕስዎ ዝነበረ፣ ዝተጠቐመሉ ቃላት እውን ብነተይ ዝሓዝክዋ ነገር ስለ ዘለትኒ እንታይ ይብል፣ እዞም ትሽዓተ ሰባት እዚኣቶም ከምቲ ዝበልካዮ ንስኻ እውን ኣቦ ወንበር ማለት ኣቦ ወንበር ህወሓት ዶክተር ደብረፅዮን እዩ ዝመርሓ እታ ግሩፕ ንሳ። ከም ዝበልካዮ ከዓ እቲ ቸር ምክትላ ከዓ ነየ ባዕሉ እዩ ግዜያዊ ምምሕዳር ትግራይ ጀነራል ታደሰ ወረደ። እዞም ሰባት እዚኣቶም እንታይ እዩ፣ ሓደ ፅቡቕ ምንባብ ክህሉ ተራዳዲእካ ንትግራይ ናብ ፅቡቕ መገዲ ዝወስደና እንታይ እዩ ምንባብ እዩ። ነናይ ባዕሎም ቦታ እኒሄዎም ዝሰርሕዎ ስራሕ ማለት እዩ። ሰሪሖም እናተናበቡ ናብ ዝሐሸ መድረክ ንምኻድ እዩ። So እቲ ናይ ውድብ ህወሓት ኣብ ናይ ፖለቲካ ናይ ውሽጣውን ደጋውን ዝርኢ እዩ። እቲ ናይ ግዜያዊ ምምሕዳር ኣብ ናይ ኢኮኖሚ ምዕባለታት ናይ ትግራይ ዝነየው ናይ መንግስታዊ ነገራት ነቲ ዝኒሄና ዝፀልወና ንሪኡ ኣብ ጎደለታትን እንታይ እኒሄ ኣብ ፅቡቅ ነገር እንታይ እኒሄ ንውስኸሉ ንቅንሰሉ እንታይ እዩ ከመይ ጌርና ከ ነመዓራሪ እያ። ካብኡ እቲ ናይ ሰራዊት ሰለስተ ሰባት ከዓ ነየ ናይ ፀጥታ ጉዳይ ህዝብና እንታይ ስቃይ መከራ ከም ዝመፆ ኣብ ግዜያዊ ምምሕዳር ትግራይ ዝነበረ ቅድሚ ሕዚ ናብ ሕዚ እኒሄን ንሪኦ ኣለና። So እዚኣት ከመይ ጌርካ እዚ ሰለስቲኦም ትካላት እዚኣቶም እቲ ዓይነ ብርኪ ናይ ትግራይ እዮም። ኣነ ወዲ ወረደ ከም ውልቁ ደብረፅዮን ከም ውልቁ ዘይኮነ ከም ትካል ግዜያዊ ምምሕዳር ትግራይ፣ ህዝባዊ ወያነ ሓርነት ትግራይ፣ ሰራዊት ትግራይ እዚዩ እቲ ዓይነ ብርኪ ትካል ናይ ትግራይ ተፈላልዩ ከም ዘሎ ብሓደ ተናቢቡ ዘይሰርሕ ዘሎ ገይሩ ዝገለፆ እዚ ወዲ እዚዩ እዚዩ ተሰርዐሉ እውን ብሓደ ተናቢብካ ኣብ ጎደሎታት ንክትንቀፍ ኣብ ፅቡቅ ነገር ንክትምጎስ ዝስርሐሉ ስራሕቲ እዩ። ኣዝዩ ግን እንታይ እዩ ኢሉና ይመስለካ ኣብቲ ሪፖርት ህዝብና እውን ክፈልጦ ዘለዎ እዚ ስኢ ንኩናት ኮማንድ ፖስት ዝተቋቋመ እዩ ኢሉ እዩ ዝገልፆ። እወ እዚ ባይዘወይ ሓደጋ እዩ፣ ሕሶት እዩ። ካብኡ ከዓ ነየ ናይቶም ኣያታቱ ቋንቋ ገይሩ እዩ ዝረዳእ ዘሎ። ምስ መን መልእክቱ እዩ ነቲ ትማሊ ጨፍጫፍ ዝፈፀመልና ኣካል እቲ ናሃቱ ኩርኩር ምፍርራሕ እዩ። ትግራይ ሲ ናብ ኩናት ትዳሎ ኣላ እያ ኢሉ እዩ ዘሕልፎ ዘሎ። ብትግርኛ ኣይኮነን ኣሕሊፍዎ እቲ ቋንቋ፣ ብኣምሓርኛ እዩ። ትግራዋይ ትግርኛ እዩ ቋንቋና፣ ተጋሩ ኢና ብትግርኛ በቲ እንድሕር ናይ ትግራይ ኮይኑ ቃልሱ ማለት እየ። ሃይለ ሓወይ ኣብዚኣ ክነስምረላ ስለ ዝደለኹ እዩ። ስለዚ እዚ ኣካይዳ እዚ ግን ከመይ ሓደጋ ምዃኑ ካሊእ እቲ ዲስሪስፐክት ግዜ እንተረኪብካ እንተልያ እታ ክልብ ትፍቀድ ተኮይና እውን ዳሕራይ እንታይ ኣብኡ ርእየ ኣለኹ መስለካ? ሓንቲ TDF ክልተ TDF ና ጉድኣት ኣብቲ ኩናት ጀጋኑና እታ ሓንቲ ኣብ ወንበር ከፍ ኢላ እታ ሓንቲ ኣካላ ዝጎደለት እያ ክራች ሒዛ ዋክ እናገበረት ንኣኻ ናብ ቅድሚት ከፍ ኣቢሉ ዛዕባ ናይ ኩናት በቃ ደደቢት ሚድያስ ናይ ከምዚ ዕሱብ እያ ሃይለ ማልያ ቀይሩ ዶ ገለ ቀይሩ ዶ ከምዚ እዩ ኣብ ኩናት ግዜ ሃፍቲሙ እዩ። እንዳውስ ኣብዚ ኣነሲ ሃይለ ሓወይ ኣቐድም ኣቢልና ምስቲ ናይ TMH ነዋፅኦ ነበርና ቅርሺ ሲ ባለንስ ጌርና እንተንገብሮ ነርና ሽዑ ተዝርደአና ነይሩ። ክንደይ ነገር ኮ እቲ 17 ሰራሕተኛ ዝበልካዮ መግደፎ ካብኡ ንላዕሊስ ከመይ ጌርና ኸ መግፋሕናዮ ነርና እቲ ሚድያና ክነዕብዮ ምኽኣልና ነርና ብፋይናንሻል ስፖርት መገዲ እየ ዝብለካ ዘለኹ። So እቲ ዝገርመካስ ትማሊ ብቀር ትማሊ እውን ሰው ተንቲነዮ ነይረ እቲ ናይ ኢኮኖሚ ሓገዛት እቲ ስጋተይ እውን ሲ ንሕና ፅባሕ ንግሆ ትካላት ከምዚ ሲ ክነዕብዮ ሓላፍነት ኣለና ኢልና ክንስምዐና ክንክእል ኣለና። እዚ ከይትግበር እዩ ባይዘወይ ፓርት ኦፍ ግብረ መልሲ ዓይነት ዝሃበኡ ካብዚኣ ዝተንተንክዋ እያ። ብፋይናንሻል ሲ ብናይ ውልቅኻ ተእትዎ ዘለካ ገቢ ናይ ደሞዝካ ናይ ሳተላይት 10,000 እናኸፈልካስ እስካብ ክንደይ ኢና ከምኡ ጌርና ክንቅፅል ከም ተጋሩ ሲ ተናቢብና ተራዲእና ኣብዚ ዝግባእ ሓገዝ ንክግበር ኢለ ዝገለፅክዎ ብደንቢ ይከታተልና ከም ዘሎ ተኸታተልቲ ከዓ ነይ ዋን ኦፍ ንሱ ምዃኑ ባዕሉ እውን ይምስክረና ኣሎ ይከታተል ምዃኑ ንሱ ዝኾነ እኮ እዩ ብውሽጠይ ቀረ እናፀሓፈ ከሻማቐ ዝመኮረ። So እዚ ሃይለ ህዝቢ ትግራይ ማለት ተዓዘብ ተገንዘብ ኣካሎም ዝጎደሉ ጀጋኑና ግን ከምዚኣት ዓይነት ቁማር ንክገብረሎም ትክክል ኣይኮነን። እታ ናይ ካሊእ እታ ናይ ታደሰ ዝሓለፈት ሰኑይ ወይ ድማ ዝሓለፈ ሕዳር ፅዮን ኣብ ኣክሱም ኣኼባ ዘካየድዋ ኣብኡ እውን ሓደ ሓደ ፊድባክ ተዋሂቦም ኢልና እሞ ንሕለፎ ድሓን እንታይ ነይሩ እቲ ዲቴል ተዛሪብና ኢና ትማሊ እውን ብቅድሚያ እውን ኣልዒልናያ ኢና ናብኡ ብዙሕ ኣይኣቱን እየ። ግን ኣብዚኡ እቲ ናይ ጀነራል ታደሰ ወረደ ግዜያዊ ምምሕዳር ትግራይ ኣብ ናይ ኢኮኖሚያዊ ናይ ትግራይ ምዕባለታት ሪፖርት ኣየቕረበን። እቲ ናይ ሰራዊት ኣቕሪቡ እዩ፣ እቲ ናይ ህወሓት ኣቕሪቡ እዩ፣ ንሱ ግን ኣየቕረበን። ኣብኣ እውን ብዘየቕረበላ ምክንያት እቲ ዝሃቦ መልሲ እውን እቲ ፌደራል ባጀት ስለ ዝዓፀወ ኢሉ እዩ። ግን እዚ ምክንያት ክኸውን እውን ኣይምኽኣልን። ኣብኡ ሓደ ክልተ ዝኾኑ ሰባት ወቒሶሞ ክኾኑ እዮም ኢልና ንገምት እሞ፣ ካብኡ እንታይ ኢለ ኣነ ኣብዚኣ ኣቕሪበ፣ ንስኻ ግን ሓሳብ ሂብካላ ኢኻ እምበር እንዲያውስ ንእሽተይ ዋ ከምዚ ድንግፅ ኢልካ ነርካ። እንታይ ኣቕሪበ? ጀነራል ታደሰ ወረደ ዓርቢ እታ ኣኼባ ንፅባሕ ንላ ዘለና ሰኒ ሎማዓንቲ ብትግራይ ሎማዓንቲ ትጅመር ኣኼባ ዓርቢ እያ ነይራ ትጅመር። ዓርቢ ድሓን ብግልፂ ከመይ ከም ዝኾነት ዲቴል ኣይኣቱን እየ፣ ግን ሓንቲ ግልፂ ክኸውን ለይቲ ዓርቢ ለይቲ ንጎ ካብ ዓዲ ዝኾነት ማሰጅ መፅያትኒ። ካብ ስልኪ ኣውዒና ሓደ ሓደ ኣፕዴት ተራኺብና። ኦኬ ኢለ ዳሕራይ ዳብል ቸክ ገይረ ፅንሕ ኢለ ኮንፈርም እንታይ ይገብር ኣኼባ ገልገሊኦም ካብ ካሊእ ርሕቕ ዝበለ ቦታታት ተበጊሶም ሓሙስ ዝኣተው ነይሮም ንመቐለ። እዞም ሰባት እዚኣቶም እቲ ኣኼባስ ፖስትፖን ተገይሩ ተባሂሉ ተነጊርዎ። ዳሕራይ ዋ ናይ ዓድና ባጀት ሒዚ ነዳጅ ስለ ዘየለ ሕሰበሉ። ቀዳሚ ክጅምር ነይሩ፣ ቀዳም ክጅምር ዝነበረ ናብ ሶኒ ፖስትፖን ገይሮሞ። እወ ሕዚ ሽዑ ግን ታደሰ ወረደ ሰሊኹ ንኣዲስ ኣበባ ከይዱ ማለት እዩ። ኣዲስ ኣበባ ዝኸደላ ግን ግልፂ ኣይገበረን። ስለምንታይ እያ ማለት ካቢነ ሙሉእ ኮይኑ እኒሄካ ብስሩ እውን ንኣኻ ፕሮቶኮል ተደሊኻ ሜይቢ እቲ ናይ ዓድና ከምዚ ዝሓሸ ንስኻ ትፈልጦ፣ ግን ምስኡስ ኣማኻሪ ሒዘ ይኸይድን በይኑ እዩ በይኑ ይኸይድ ይምለስ ሪፖርት ኣየቕርብን። ሒዛ ኣነ እንታይ እየ ኢለ ታደሰ ወረደ ኣብቲ ኣኼባ ከይርከብ ናብ ኣዲስ ኣበባ ዝኸደሉ መገዲ ጌጋ እዩ እየ ኢለ ናተይ ርእይቶ እየ ሂበ። ኣብዚኣ ሓደ እንታይ እየ ኢለ ኣብ ግዜ ጌታቸው እውን ንሳ ኢና ርኢና። ኣኼባ ክትፅዋዕ እንተላ ኣብ ትግራይ ፀገማት ናይ ትግራይ ብተጋሩ ኣብ ትግራይ ክፍታሕ ኣለዎ ኢለ ስለ ዝኣምን እዩ። ታደሰ ወረደ ጅግናና እዩ። 49 ዓመት ተቃሊሱላ እዩ ንትግራይን ንህዝቢ ትግራይን፣ ካባይ ንላዕሊ ሰሪሑላ እዩ ንህዝብናን ንትግራይን። ስለዚ ኣነ ክብሪ ኣለኒ። ግዜያዊ ምምሕዳር ኮይኑ ከዓ ብዕሊ ክመርሕ ክኽእል ኣለዎ። ፀገማት ክርር እንተኢላቶ እውን ምስ ህዝቡ ተማይጡ ገምጋም ተወሃሂቡ ተመዓራርዩ ምቕፃል እዩ ኣብ ትግራይ። ግን ሒዚ እንታይ እያ እኒሃ ናይ ኮፒ እና ፔስት ዝበሃል ምቕዳሕ ማለት እዩ። ኮፒ እና ፔስት ብእንግሊዝኛ ናብ ትግርኛ መፅእ ኣለኹ። ናይ ጌታቸው ዝነበረት ኣኼባ ዘለታ ህድማ። እዚኣ ኢለ ኣይ እንታይ ኢኻ ንስኻ ኢልካ እንተኸይዱ እሞ እንታይ ፀገም ኣለዎ ማለት ንትግራይ ረብሓ እንተኮይኑ ከይዱ ተማይጡ ረብሓ ንትግራይ ሒዙ ምምላስ ሲ ፀገም የብሉን ኢልካ ርእይቶ ጥራይ ኢኻ ሂብካ። ኣብዚ ግን እዚ ሓውና ዳዊት ከመይ ገይሩ እዩ ለጢፍዋ ሲ ከም ሚድያ ደደቢት ንስኻ ከም ሃይለ ፋልስ ነረቲቭ ተቕርብ ከም ዘለኻ። ንሱ እውን ደብረፅዮን ከም ዝሃበና፣ ንሱ እውን ደብረፅዮን ከም ዝሃበና። ደብረፅዮን ከም ዝሃበና። ኣነ ተወሳኺተይ ግደፈኒ ምስ ደብረፅዮን ዋ ደሓን። ሒዝስ ከምኡ ገይሩ ተንቲንዎ ደብረፅዮን ከም ዘቕረበካ ናይ ደደቢትና ሃይለ ንነጥፍ ዘለና ሰባት እውን ናይ ህወሓት ዕሱባት ምዃንና፣ ህወሓት ከምዚ ገይሩ ፅሒፎ ርኪቡስ ንሕና ከምዚ ኪዱ ዝብለና ንህወሓት ትነቕፎም ዘለና እንዳ ኣምፅኡ ዘይምተዛረበሉ ነይሩ። ኣብቲ ድኽመቶም ከመይ ገርና ንወቕጦም ኣለና እኮ። ኣነ ዲያው ሓደ ሓደ ግዜ ኣታቶም ወለድና ግደፉና ከምኡ ገይርኩም ናብኡ ከምኡ ደረጃ ገምጋም ኣይትምፁ ግደፉና በቃ በይዛኻትኩም ንፈትዎም ኢና ነኽብሮም ኢና ኢሎም ዝፅሕፉለይ እኮ ኣለዉ እዮም። ኣለዉ እዩ ሓደ ሓደ ፅሑፋት። So እዚ እንታይ እዩ፣ ከመይ ጌርና እቲ ቃልሲ ኣስሚርናሉ ከም ዘለና ተካይዳና ምቹው ኮይኑ ከም ዘሎ ሕዚ ጨኒቕዎም ስለ ዘሎ እቶም ኣያታቶም እቶም ዝዓስብዎም ዘለዉ ንጫት መቑሓምን ንቢራ መስከርን። ምክንያቱስ ካሊእ ምንም ክብል ኣይክእልን። ኣብ ኣዲስ ኣበባስ ስራሕ ከም ዘይብሉ እውን እቲ ስርሑ እዩ ዝኒሄ ሰብ እዩ። So እቲ ናይ ታደሰ ወረደ ንሕና ወቐሳ ዘቐረብናዮ መፈንቀለ መንግስቲ ኢሉ እውን ሓደ ግዜ ጥራይ ኣይኮነን ባይዘ መፈንቀለ መንግስቲ ደጋጊሙ ቅድሚ ሕዚ እውን ተዛሪብዋ እዩ፣ ሕዚ እውን ደጊምዋ ኣሎ። ኣብ ትግራይ መፈንቀለ መንግስቲ ይግበር ከም ዘሎ እዚኣ ከዓ ኣነ ንስኻን ዝሓለፈ ግዜ እንታይ ኢና ኢልና ይመስለካ ዘምፀን ዘሎ እዚኣተን ኣብ ትግራይ ሲ ውዕል ፕሪቶርያስ ፈሪሱ እዩ። ኣብዚኣ ብሬኪንግ ኒውስ ጌርና ብሰለስተ ኣርባዕተ ቋንቋ ዘውፃናዮ ዜና ነይሩ። ኣብ ሰራዊትና ጨፍጫፍ ተኻይዱ። ንሕና ሰራዊትና ክትንከፍ ተሎ ቀይሕ መስመርና እዩ። ሰራዊት ትግራይ እዚ ቀይሕ መስመር እዩ ናይ ከም መቃልስቲ ኮይና እውን ኣብዚኡ ኣነ ንስኻንስ ዲስግሪ ንገብረሉ ቦታ ኣሎ ኢለ ኣይኣምንን እየ። So እዚኣ ሽዓ የስታውስ እየ እታ ፕሮግራም ካሊእ ነይራትና ሰሪዝና 46 ደቂቃ ኤግዛክትሊ ብትግርኛ ኣሕሊፍና ወፂና። ካብኡ ናይ ዓረብኛ I think ንምኩር ነርና ሽዑ። Anyway ንስኻ ኣነ ብእንግሊዝኛ ናይ 26 በርባዕተ ቋንቋ ኣሕሊፍና ኢና ብትግርኛ፣ ኣምሓርኛ፣ እንግሊዝኛ፣ ዓረብኛ፣ ቀጥታ ብኣርባዕተ ቋንቋ ኢና ሓሊፍናዮ። ትኽክል ኢኻ። እወ፣ እዚኣ ጌርና እቲ ህዝብና ንክረጋጋእ ንክርድኦ እቲ ኩነታት ኢልና እንዲያውኡ ህወሓት ከም ውድብ ወቂሱና እዩ። ኣነ ንስኻ ተወቂስናሉ ኢና። በቃ ሪፖርት ንምቕራብ እዚ ንሕና ካብ ህወሓት ዝወሃበና ሰነድ የለን። ካብ ህወሓት እንዲያውስ ህወሓትስ ክንሕግዘኩም በሃሊ እያ። ክንሕግዝ ኣብቲ ናይ ሚድያ ነገራት ሲ እቲ ዘድሊ ነገራት ክወፅእ ትብልዎ ሲ ምሽጥር ምሽጥር እዩ። ግን ክወፅእ ዝግብኦስ እዋናዊ ስለ ዘየውፅእዎ ብስሩ እውን ናይ ሚድያ PR ስለ ዘይብሎም፣ ፀላእትና ግን ትሪኦ ኣለኻ ከም ዝመሰለ ጫት እናቕሖሙ ናይ ትግራይ ምድንጋር በቲ ቋንቋ ናይቲ ሃገር ዝበሃል በኣምሓርኛ ዘሕልፍዎ ዘለዉ ጌጋ እዩ። ነቲ ህዝብና ግን ኣምሓርኛ ዝሰምዕ ቀሊል ኣይኮነን። ትግራዋይ ዝኒሄና እቲ ትኽክለኛ በቲ ቋንቋና ክነርዶ ነቲ ህዝብና ኢልና ኢና ንሓትት። ኣብዚ ኣነ ንስኻን ሓደ ግዜ እውን ተስታውስኻ ኣብ መስመር ንእሽተይ ዋ ንፅናሕ ኣይንፅናሕን ኣነ ንስኻ ንእሽተይ ተሰሓሒብና ነርና ዛዕባ ናይ ህወሓት ሲ ወይ ደብረፅዮን ወይ ኣማኑኤል መፂኦም ብእንግሊዝኛ ግብረ መልሲ ዝህብሉ ናይ ጌታቸው ረዳ ኢንተርቪው ነይራ ቀደም ብእንግሊዝኛ። ንሳ ግብረ መልሲ ይሃቡላ ኢልና ኣታ ሃይለ ሓወይ እዞም ህወሓት ሲ ልብና እዮም ክሕሩና እምበር ድሕሪ ሰሙን ክልተ ሰሙን እምበር ሒዚ ሲ ግብረ መልሲ ኣይውላን እዮም። ድሓን ሓደ መዓልቲ ንሃቦም ኢልካኒ። ተፀቢና ኣይመፁን። በል ሓንቲ መዓልቲ ንወስኸሎም ኢልካኒ ኣይመፁና። ናብ ሳልሳይ መዓልቲ ግን ኣነ ኢለካስ በቃ ሃይለ ንስኻ ተስፈኛ ኢኻ ኢለካ። ከምዚ ነገር ኣይገብርዎን እዮም ኢለካ። እናሲ እቲ ህወሓት ከመይ ጌርና ከም ንወቅሲ ዝሓውና እዚ መልእኽቲ ብደንቢ ጌርካ ስለትከታተል ስለትሰምዕ እውን ዘለኻ ከምዚ እንዳ ኣጋጣሚ ብህወሓት ዝዕሰብ ሚድያ ወይ ድማ ብህወሓት ዝዕሰብ ትግራዋይ እንተልዩ ብደንቢ ጌርካ እቲ መርትዖ ጌርካ ንዓ እንዲያው መልእኽተይ ንዓኻ እውን ሒዚ ንዓ ተማጎተና እሞ ብመረጃ እንታይ ከም ሶ ንሳ እንታይ ክብለካ ደልየ እተን ዘቕረብናየን ዝመፃና ፀብፃብ ሲ ሳመራይዝ ገይሩ ከቕርበ እንተሎ መፈንቅለ መንግስቲ ዝብል ዘሎ እንታይ ኢና ኢልና ይመስለካ? ውዕል ፕሪቶርያ፣ ታንክ ዩ ማይክ ዴቪድ። ውዕል ፕሪቶርያ ኣብ ሰራዊትና ዝነበረ ጨፍጫፍ ውዕል ፕሪቶርያ ፈሪሱ እዩ። ነዳጅ ከይኣቱ ናብ ትግራይ ዝኽልከል ዘሎ ውዕል ፕሪቶርያ መፍረሲ እዩ። ኣብቲ ውዕል ሲ እዚዩ ክልክል እዩ። ስለዚ እዩ ኢና ኢልና ውዕል ፕሪቶርያ እንድሕር ኣፍሪስዎ ብልፅግና ባይ ዲፎልት ህዝባዊ ወያነ ሓርነት ትግራይ እዩ ነይሩ ናይ እቲ ገዛኢ ፓርቲ መንግስቲ ነይሩ ኣብ ትግራይ። መንግስቲ ናይ ትግራይ ሪስቶር ይገበር ኢልና ኢለ ተዛሪበ እያ። ኣብዚ ንስኻ እውን ሓሳብካ ሂብካ ኣለኻ። ብዚኣ ተበጊሱ እዩ እቲ መፈንቅለ መንግስቲ ዶ ንታደሰ ወረደ ይደልይዎን ዶ እቲ ኣኼባ ሒዚ ጌታቸው ኣሰፋ ተይቀረ ሽሙ ኣልዒሉ እዩ ዝዛረብ። ጌታቸው ኣሰፋን ደብረፅዮንን ብሓደ ኮይኖምስ ዘቀነባበርዎ ሴራ እዩ። ሕዚ ታደሰ ንምውራድ ኣኼባ ተፀዊዑ እኒሄ ይብል። ተኣምር እዩ። እዚ ከዓ ንባዕሉስ ሕሶት ምዃኑ እዚ ትግራይ ብደንቢ ጌርካ ዝግበር እዩ። ወንጀል እውን እዩ። ቀፅል ወሸ ወዳኣለይ እሞ። እወ፣ ስለዚ እዚኣ ክድመር ተሎ መጨረሹ ግን እንታይ እዩ ክብለካ እናጠቃለልኩ ዘለኹ ሶሪ እንተንውሕያ ክድመር ከሎ እዚ ሓፈሻዊ ሓደ ኣነ እንታይ ተገንዚበ ዘለኹ እቲ ቅርሺ ንግዚኡ ያው ንጫት መቑሓሚ ንሓደ ሓደ ውስኪ መስሓቢ ክኸውን ይኽእል እዩ። ውዒሉ ሓዲሩ ግን ካብ መስመርካ ካብ ህዝብካ እንድሕር ወፂኻ የለኻን። ስለዚ ካልኦት ተጋሩ ብዩቱብ ብፌስቡክ ብዝተፈላለዩ ማሕበራዊ ሚድያታት ትነጥፉ ትዘጥዕመልኩም ድምፂ ህዝብኩም ክትኮኑ እንተለኹም ሓድነትና ኣይንሽርሽርን ኢልኩም ኣብ መትከልኩም ክትቃለሱ ተለኹም ህዝቢ ትግራይ ክትጋገዩ እንተለኹም ክንጋገ ተለና እውን ንዑ እዞም ደቀይ ንዑ እየኹም ኣሕዋትና ኢሉ እዩ ናብ ሕቑፉ እዩ ዝምስሕበካ ትግራዋይ። እቲ ኣነ ደስ ዝብለኒ ሃይለ ሓወይ ዝበለፀ ዝዓበይካሉ ዓዲ ብጣዕሚ ኣነ ከም ሓደ ሓደኹም ኣይተዓደልኩን። ኣብቲ ዓዲ ንምዕባይ ንባዕሉ ንኣይ ይቐነሉ እየ ይቐነልኩም እየ ንኣኻትኩም። ምክንያቱ እቲ ባህሊ እቲ ክብሪ እቲ ታሪካዊ ብዙሕ ነገር ተሓቋቂፍካ ምስቲ ማሕበረሰብ ንምዕባይ ብጣዕሚ ቅዱስ ዝኾነ ነገራት እዩ። ሶ ኣነ ክኸድ ከለኹ ናብ ትግራይ እቲ ደስ ዝብለኒ ዝፈልጠካ ሰብ ይኹን ዘይፈልጠካ ብጣዕሚ ዘለዎ ርህርህና የውህና ህዝቢ ትግራይ ክትጋገ ተለኻ እውን ከም ዝብለካ ባዕሉ እዩ ስሕብ ኣቢሉ ዝሓቑፈካ። ካብቲ መትከልካ ወፂኻ መስመርካ ወፂኻ ምስቶም ከጥፈእካ ተበገሱ ሓይልታት እንድሕር ተሰሊፍካ ግን ህዝቢ ትግራይ ከዓ ከም ዘየናሕሲ ይፈልጥ እየ። ስለዚ ዳዊት ከበደ ይኹኑ ካልኦት ሰባት ተጋሩ ኣብ ዓፋር ሃልዉ ኣብ ኣዲስ ኣበባ ኣብ ዝኾነ ዓለም ኮይንኩም ነቕ ዘይብል ትካላት ናይ ትግራይ ክተፍርሱ ኢልኩም ትምክሩ ዘለኹም ንባዕልኹም ኢኹም ክትወድቁ ፅባሕ እምበር ነቲ ትካል ናይ ትግራይ ህዝቢ ስለ ዝኾነ ዝተኸሎ ህዝቢ ስለ ዝኾነ ዘካይዶ እቲ ናይ ሰራዊት መሓውራት እቲ ናይ ግዝያዊ ምምሕዳር መሓውራት እቲ ናይ ህወሓት መሓውራት ብሓደ ተናቢቡ ምስራሕ ማለት ውልቀ ሰባት እንተወዲቖም ይወድቕ ማለት ኣይኮነን። ታደሰ ወረደ ዓቕሚ እንተልይዎ ቅፅል እዩ ክመርሕ እዩ። እንተዘይልይዎ ተወሰነ ውሳኔ እንተልዩ ከዓ ነይኤ ብልፅግና የተግብሮ ውዕል ፕሪቶርያ። እንድሕር ዘየተግብሮ ኮይኑ ግን መንግስቲ ናብ ነበሮ ይመለስ፣ ናብ ምዕራብ ፀጥታናን ሰራዊትናን ይእቶ፣ ህዝብና ይመለስ ናብ ዓዱ ኢልና ክንገልፅ ተለና እዚ ዘዕውዶ ብልፅግና ንሪኦ ኣለና ይኽብለካ ዝደሊ። ፅብቕቲ እያ። እንታይ ኣሎ ይመስለካ? ኣብዚ እውን ይርእ ነይረ፣ ነዚ ዲኹም ዋጋ ረኺብኩም ንዳዊት ሰብ ኢልኩም ኣጀንዳ ክትገብርዎ ዝብል ሓንቲ ኮመንት ርኢ ኣለኹ። ቅድም እውን ቅድሚ ምእታውና ተዘራሪብና ነይርና፣ እቲ ሰብ ከምኡ ክመስሎ እዩ ኢልና። ንሕና ሕዚ ነቃልዕ ዘለና ከመይ ዝበሉ ሰባት እዩ ዝጥቀም ብልፅግና ዝብል ሓደ፣ እንታይ ንክገብር እዩ፣ እንታይ እዮም ክገብርሉ እቶም ዝቐፅሮም ሰባት፣ እቶም ዝዓስቦም ሰባት ዝቐፅሮም ዝዓስቦም ዝብል ክልተ። እዚኣቶም እንታይ ሒዞም እዮም ክመፁ ዝኽእሉ እሞ ከመይ ገርና ኢና ዲቴክት ንገብሮም፣ ከመይ ገርና ኢና ንፈልጦም ንፈልዮም ዝብል ሰለስተ ንምቅላዕ እዩ። ሕዚ መጀመርያ ዳዊት እንታይ ይብል ኣሎ ዝብል ቅድሚ ምርኣይና፣ ዳዊት መን እዩ? ተዓንተወይ ዝገለፅካዮ ኣነ ቶትሊ ኣይፈልጦን። ከምኡ ዝበለ ታሪክ ዘለዎ እውን ኣይመስለንን ነይሩ። ብስሩ እውን ክንዲ ብደርጊ ግዜስ ጥቆማ ጠቂሙ ዝእስር ቶርቸር ዘግብር ዕድመ ነይርዎ እንተኮይኑ፣ ዋ፣ እሞ ሕዚ ክበስል ነይርዎ ዕርዩ። ስለ ዕድመ ካሊእ ኢልና ኣይኮነን፣ ከም ተዓንተወይ ስኻ እውን ዝገለፅካዮ፣ ግን ክበስል ነይርዎ፣ ንዓዱ ክኾን ነይርዎ። ኣብ ከም ዝበለ ውዳቕ ርካሽ ሓሶት ካብ ዝርከብ፣ እንተዝሕሾ ንእሽትላን እንተዝሕከም መሓሾ። ሓካሚ ከዓ ስለ ዝኾነ እቲ ባህልና ከም ዝበልካዮ፣ ብርግፅ ንስኻ እውን ካብቶም ኣብኡ ዝዓበና፣ ኣብኡ ዝተወለድና ዝነኣስ ትግራዋይ ክብሪ የብልካን፣ to be honest። ማለት ኢለ ንቐልዲ ኣይኮነን ዝብለካ፣ ብግልፂ ህዝቢ እውን ዝምስክሮ ስለ ዝኾነ። እንደውም ምስ መን ከም ምዃኑ ይፈልጥን ትማሊ ምስ ኤፍሬም መስለኒ እዚ እንዳበልና ነይርና። ኣብዚ ዓብይስ ክንድኡ ዝኣክል ሞራል ትግራዋይ ወነ፣ ትግራዋይ ናይ ቃልሲ ወነ ብጣዕሚ ዝገርም እዩ። ኣነ ብልበይ ዝብሎ እየ ዝብለካ። ፊት ንፊት ከምዚ ግልፂ ኮይነ ስለ ዘውግዕ ከዓ እታ ባህረይ ንሳ እያ። ንሱ እሞ ከምኡ ይኹን። ሕዚ ንምንታይ እዩ ዝወዲ እዚ ክቕፀር ክኢሉ እንተልካ፣ ዳዊት ማለት ቅንጅት እዩ። ቅንጅት እዩ። ቅንጅት ማለት እንታይ ማለት እዩ? እቲ ፓርቲ መድብለ ፓርቲ ዝፈጠረ፣ ማልታይ ፓርቲ ሲስተም ዝፈጠረ፣ ህወሓት ዝመርሖ ቃልሲ ዝፈጠሮ ኢህወደግ እዩ። ኢህወደግ ከምኡ ዓይነት ኦፖርቹኒቲ ሂቡ ነይሩ። ቅንጅት ኮነ ካሊእ ኣብ ኢትዮጵያ ፖለቲካዊ ፓርቲ ኮይኑ ክቃለስ መሰል እዩ። መሰሎም እዩ ነይሩ። ኣብኡ ኣትዩ ክቃለስ ዳዊት እውን መሰሉ እዩ። ቅንጅት ማለት ግን ትግራዋይ ግሕጥ ኢሉ ንትግራይ ይኺደልና፣ ካብ ሙሉእ ኢትዮጵያ ተፀራሪጉ ይውፃልና፣ ንብረቱ ግን ኣረኪቡ ተወሪሱ፣ ንብረት ትግራዋይ ይወረስ፣ ትግራዋይ ግን ንመቀለ ይኺድ፣ ትግሬ ወደ መቀሌ፣ ንብረት ወደ ቀበሌ ክበሃል እንተሎ፣ ዳዊት ዋና ናይዙ ኣጀንዳ እዚዩ መፈፀሚ ኮይኑ ይሰርሕ ነይሩ። ኦኬ፣ እዚ ነይሩ ዳዊት። ዳዊት ንሱ ጥራሕ ኣይኮነን። ተስታውሲኻ፣ 95 ን5 ስለ ዝኾንና ኢትዮጵያውያን ምስ ተጋሩ፣ ኣንታ 95 ፐርሰንት ውፈር ናብ ትግራይ፣ ጨፍጭፎ ንህዝቢ ትግራይ ክበሃል ከሎ፣ ህዝቢ ትግራይ ክጭፍጨፍ ዝወሰነ ኢሳት ዝበሃል ሚድያ ትፈልጦ ኢኻ። ናይ ኢሳት ፈንድሬዘር እዩ ነይሩ። ህዝቢ ትግራይ ክንፀል ካብ ኢትዮጵያ፣ እዚ ብመርትዖ እየ ከቕርብ። ናይ ኢሳት ፈንድሬዘር እዩ ነይሩ። ናይ 97 ትግሬ ወደ መቀሌ፣ እቃ ንብረት ወደ ቀበሌ ዝበሃል እውን ዋና ኦርኬስትሬተር እዩ ነይሩ። እዚ ወዲ እዚ ትግራዋይ ኮይኑ ትግራዋይ እንተዝኾን ፀገም የለን። ትግራዋይ ማለት ግን ኣብ ትግራይ ምውላድ ማለት ኣይኮነን። ትግራዋይ ኮዝ ምሓዝ ማለት እዩ። ንዓይ ከምኡ እዩ። ስለዚ ንርኣዮ፣ እንታይ ከም ዝብል ርኣዮ። ስለ ኢሳት ትንሽ ነገር ለመናገር ነው። የኢትዮጵያ ሳተላይት ቴሌቪዥን ሲጀመር ኢትዮጵያ ውስጥ ነበርኩና፣ እንግዲህ በቅርቡ ከኢትዮጵያ እንደመጣ ሰው ያለውን ስሜት ትንሽ ሼር ለማድረግ ያህል ነው። ብዙ ጊዜ እንደምናገረው ኢትዮጵያ ውስጥ ኢሳት ስርጭት ሲጀምር ኢትዮጵያ ውስጥ ምን ያህል መነጋገሪያ እንደነበረ፣ ያው ብዙዎቻችሁ ሰምታችሁ ይሆናል። መንግስት የተለወጠ ያህል ነበር አነጋጋሪ የነበረው በህብረተሰቡ ውስጥ። እንግዲህ ምን ያህል ብዙ ነገር መለወጥ እንደሚቻል ከዚህ መገንዘብ እንችላለን። ገንዘብ ያለውም የሌለውም ተበድሮም ሁሉም መርካቶ ሄዶ ሳተላይት ዲሽ ወደ መግዛት ነው የገባው በአንድ ጊዜ ማለት ነው። እና የሳተላይት ዲሽ ዋጋ በአጭር ጊዜ ውስጥ በ200 ፐርሰንት ነው የጨመረው መርካቶ ውስጥ ማለት ነው። እና እንግዲህ ከዚህ በላይ ቱል ያለ አይመስለኝም። እኛ ማንም አይደለም ነፃነታችን ሊሰጠን የሚገባው፣ በእኛ እጅ ነው። ያው ግብፅ ላይ እንዳየነው ነው። መጀመሪያ አሜሪካ መሪዎች እውቅና ሕዚ ምናልባሽ እቲ ኣይድያ ብደንቢ ስለ ዝሓዝዎ ምስ ግዜና እውን ክንከይድ፣ ነፃነታችን የሚሰጠን ማንም አይደለም። 97 ዝነበረ እዩ ዝዛረብ። ድሕሪ 97 እዩ እዚ ዝብሎ ዘሎ። ድሕሪ 97 ትግሬ ወደ ቀበሌ፣ ወደ መቀሌ፣ ንብረት ወደ ቀበሌ ክበሃል ከሎ ድሕሪ ምስማዕ፣ ዋላ ቅድሚ 97 ዝተጋግዩ በሎ። ከምኡ ዝብሎ ኣይመሰሎን በሎ። እዚኣ ምስ ተባህለት ግን፣ እዚኣ ሰሚዑ ህዝቢ ትግራይ ክብላዕ ምዃኑ፣ ህዝቢ ትግራይ ይበላዕ ንብረቱ ይወረር ምስ ዝብሉ ድየ ነይረ ኢሉ ደንጊፁ ኣይተመለሰን። ነፃነታችን ክንገብር እንኽእል ኢሳት ሒዝና እዩ፣ ኢሳት በሉ ደኣ እንዳበለ ነቶም ጀኖሳይድ ዝፈፀሙልና፣ ነቶም 95 ን5 ዝበሉና፣ 95 ፐርሰንት ኢትዮጵያዊ ዘዝመቱልና፣ ነዚኦም ፈንድሬይዝ ዝገብር ዝነበረ ሰብ እዩ። ስለዚ ካብ ዳዊት፣ ካብ ቅንጅት፣ ካብ ኢሳት እንታይ ኢና ንፅበ? ይርድኣኩም እየ። ኣንቱም ግደፍዎ እንደዚ ዲኹም ሰብ ኢልኩም ትብሉ ዘለኹም ትኽክል ኢኹም። ይርድኣኩም እዚ። ምክንያቱ ቅንጅት ክበልዓና ክሓርደና እዩ ዝደሊ። ብርሃኑ ነጋ ቤት ትምህርታት ናይ ደቡብ ትግራይ ናብ ኣምሓራ ኣካሊሉ፣ ናይ ሰሜን ምዕራብ ብፀለምቲ ናብ ኣምሓራ ኣካሊሉ ዝኸድ ዘሎ ብርሃኑ ነጋ ስለ ዝኾነ፣ ቅንጅት ስለ ዝኾነ እዩ። እዚ ወዲ እዚ እውን ኣብ ትግራይ ሕምስምስ ክህሉ ተዓንተወይ ዝረኣኹማ ኣብይ ኣሕመድ ዝበላ ንጌታቸው ኣባርረሞ ንታደሰ እውን ኣባርረሞ ትብል ንዓ እስካዕ ትሳኻዕ በትነለይ ህዝቢ ትግራይ ተባሂሉ ኣብ ማሕበራዊ ሚድያ ዕብድብድ ክፈጥር እንተተነገሮ ጌጋ የብሉን። እዚ ዝተዋህቦ፣ እዚ ኣጀንዳ እዚ ዝተዋህቦ ቅንጅት ኢሳት ምዃኑ፣ ናይ ተተሓሳስባ ንሱ ደጋፊ ምዃኑ ምፍላጥና ግን ግዴታ እዩ። እዚኣ ኢና ንገብር ዘለና ንሕና ሕዚ። ንዕኡ ሰብ ኢልና ኣብዚ ነቕርቦ ዘለና ኣጀንዳ ጌርናዮ ከይመስለኩም። ንሱን መሰላቱን እዮም እቶም ዝዓስብዎም። መን እዮም እቶም ዝዕሰቡ ዝብል ኣልዒለ ስለ ዝነበርኩ ዓንተዎ ማለት እዩ። ካልኣይ፣ ንምንታይ እዩ ዳዊት ብኣምሓርኛ፣ ንትግራዋይ ድዩ ብኣምሓርኛ ዝነግሮ ዘሎ? ብኣምሓርኛ እዩ ዝሰርሖ ዘሎ እቲ ስራሕቲ እዚታት። በጸሎቱ መሃል አንዱ ይሄ ሰላምን መመኘት ነው። እኔ ዶክተር ደብረጽዮን ዛሬ ሌሊት ጦርነት ቢከፈት ደስታቸው ነው። ለምን ዓላማ ነው የሚፈልጉት? ያ ጦርነት የሚያስከትለው ዋጋ አይደለም የሚያሳስባቸው። በቃ ፕሪቶሪያ ፈርሰዋል። ፕሪቶሪያ ስለፈረሰ ተመልሼ እንደገና ፕሬዝደንት ሆናለሁ። ያቺ ያኔ የተስተጓጎለችብኝ ፕሬዝደንት የመሆን ህልም መልሼ አሳካታለሁ። At the expense of millions ማለት ነው። እንዴ ሰው እንዴት እንደዚህ ይሆናል? ማለት ተሳቀቅን እኮ ጎበዝ። እንዴት አንድ ፕላኔት ላይ አብሮ ይኖራል ሰው እንደዚህ ከሚያስብ ሰው ጋር? እና እንደገና በቃ እንደገና ፌክ ኒውስ አምጥቶ እንደገና ስም ማጥፋት። እንዳትፈሩ ነው የሚለው። ምንም የሚመጣ ነገር የለም። ጦርነት ትግራይ ላይ ከተከፈተ ኢትዮጵያ ትፈርሳለች ነው የሚለው። ምንም የሚመጣ ነገር የለም። አይዟችሁ ነው የሚለው። አውስትራሊያ ሆኖ ነው ይሄን የሚለው። በነገራችን ላይ ይህ ግለሰብ በጦርነቱ፣ በ2 ዓመቱ ጦርነት ምክንያት በጣም ሀብታም ከሆኑ፣ የዚህ የጦርነት የቀውስ፣ በቀውስ ውስጥ፣ በዛ ምክንያት ወደ ሀብት ማማ ከተሸጋገሩት ውስጥ ነው ይህ ግለሰብ። አሁን እንግዲህ እዛ ቪዲዮ ላይ ሁለት ሰዎች አይታቸዋል። አንደኛዋ በክራንች ነው የምትሄደው፣ ልጅ አዝላለች። በ10ዎቹ እድሜ ላይ ነው ያለችው። ዊልቸር ላይ ያለችውን አይታችኋታል። በቃ እነሱ ላይ ያደረሰው ነገር ምንም ማለት አይደለም ለዚህ ግለሰብ። ይህ ግለሰብ ጦርነት ቢከፈት ዶክተር ደብረጽዮን የሚባሉ ሰው ወደ ስልጣን ይመጣሉ። ከዛ በኋላ በኮሚኒቲ ኢንጌጅመንት በኩል ቱር ተደርጎ ምን ተደርጎ በዲያስፖራ መዋጮ በምን የተለያዩ ነገሮች እያደረገ ገንዘብ ያገኛል። በቃ ሲምፕል አዝ ዛት። ከም ዝበለ ደንጎላ ርእሲ ገጢሙኒ ኣይፈልጥን ብግሊ ማለት ብህይወተይ። ንሕና ማለት ናተይ እቲ ናይ ሚድያ ክንመፆ ኢና፣ እንኳዕ እውን ሰምዕዎ። ኣብቲ ሕዚ ብኣምሓርኛ ንምንታይ ተዛረበ ስለ ዝነበርኩ ንሱ እንተንትን ናብቱ ናተይ ክንመፆ ኢና ፀኒሕና። ሕዚ ብኣምሓርኛ ዝዛረብ ዘሎ ኣምሓሩ ኢትዮጵያውያን ንዑ ፍለጡ፣ ትግራይ ከምዚኦ ዝብትና ዘለኹ። ምክንያቱ እታ ትስፈረሉ ዳዊት ማለት ብሕሳር ዋጋ ካብ ዝግዝኡ ፌስቡከራት ሓደ እዩ። እዚ ብጭብጢ ከረድኦ ይኽእል እየ። ኣነስ ንጌታቸው ክፀርፈልኩም ገንዘብ ሃቡኒ ኢሉ ዝለመኖም ሰብ ሃፍቲ ትድግፉ እንተኾንኩም ትግራይ ክትድሕን ንጌታቸው ክፀርፈልኩም ኢሉ ገንዘብ ሃቡኒ ዝበሎም ኣዲስ ኣበባ ዘለዉ ሰብ ሃፍቲ እሞ ዝሃብዎ ዝተወሰነ ፈልጥ እየ። ንጌታቸው ክፀርፍ ከሎ ስቕ ኢሉ ብጥርሑ ዝፀረፈ ከይመስለኩም፣ ብገንዘብ እዩ ነይሩ። ዳዊት ከምኡ ከም ዝብል ደሓር እዮም ፈሊጦምዋ። ከምዚ እኮ ጌርና ኢሎም። ንመን ትህቡ? ንምንታይ ከምኡ ትገብሩ? ንሕና ኣብዚ ኣብ ደደቢት ኣነ ኩሉ ግዜ ዝዛረበን ቅኑዕ እንተዝኾን ነይሩ ኦዲት ናብ ዝግበር እንታይ እየ ዝብል ኣነ? ንስታፈይ ይኹን ንኻሊእ ሰብ ይኹን ንሃይለ ይኹን ገንዘብ ኣይትሃብዎ፣ ናብ ናይ ደደቢት እትውዎ ኦዲት ክግበር ይብል። ናይ ካምፔይን ክግበር ከሎ ናይ ኮሚኒቲ ናይ ገለ ኢሉ ከምኡ ጌርና ኣይንፈልጥን። ትፈልጠኒ ኢኻ፣ ትፈልጠና ኢኻ። ንሕና ዓንተ ወይ እውን ገሊፅካዮ ባዕልኻ ጌርና ኣይንፈልጥን። እንታይ ይብል ከም ዘሎ ግን ብደንቢ ኣቕልል ኣቢለ ከርድእ ዝደሊ እንታይ ይመስለካ? ሚድያታት ትግራይ እውን እዚአን ዘመሓላልፋ ዘለዋ ኣብ ትግራይ ዝካየድ ዘሎ እዚ ኣነ ዝብለኩም ዘለኹ ሓሶት እዩ። በሉ ደኣ ንዓይ ገንዘብ እንተሂብኩምን ሓበሬታ ከውፃልኩም እየ ብዝቐርቀሩሉ ካርዲ ልክዕ ዝዛረብ እዩ። መርቂኑ ከምቲ ዓንተ ወይቱ ተሳታፋይ ዝበሎ ኣብ ጫት ውዒሉ ይፅሕፍ፣ ኣብ ፌስቡክ ኣብ ገለ ይፅሕፍ፣ ካብዚኣ ወፃኢ ካሊእ ስራሕ የብሉን ዝበሎ። መርቂንካ ክትመፅእ ከለኻ ሃተውተው ትብል እንዲኻ? ሃተውተው ይብል እዩ። ኣነስ እኳ እቲ ጫት ጥዒመዮ ኣይፈልጥን፣ ግን ይሪኦም ነይረ እየ ኣብ ሃረር፣ ኢስት ሃረርጌ ስለ ዝነበርኩ። እዚኣ እዩ ዝገብር ዘሎ ኢልና ክንሓልፎ ግን የብልናን። ዳዊት ኮነ ኢሉ ሃተውተው ኢሉ ከምዚ ገይሩ ትግራዋይ ኣናኢሱ መኸተና ኣንቋሽሹ ኣብ ትሕቲ ኣብይ ኣሕመድ ክንግዛእ። ሕዚ ተን ዘረኣየን ዋዕሮታት ተኣነ ዝበልክዎ ኣብኡ ኣብይ ኣሕመድ ስለ ዝደለየ ተንበርኪኽና ንግዛእ ኣይኮንናን፣ ኣይንግዛእን። ድሮን ኣምፀ፣ ሚሳይል ኣምፀ፣ ኢትዮጵያ እናተባርዐት ኣብ ዘላትሉ እዋን ኣምሓራ ኣሎ፣ ኦሮሞ ኣሎ፣ ካሊእ ኣሎ፣ መኸትኡ እንዳካየደ ኣብ ዘለሉ እዋን ዕድል ኣለና። ኣጆኹም ዘምፀ እንተምፀ ሰጊእና እንድሕሪት ኢልና መሬትና በል ውሰዶ ምዕራብ ትግራይ፣ ሰሜን ምዕራብ በል ውሰዶ ኣይንብልን። ኣድላይ እንተኾይኑ ነቶም ዝምክትዎ ዘለዉ ንዓቶም ምስኣቶም ኮንካ ምኻድ ይከኣል እዩ። ኣብኣታ መኸተ ክትፈጥን ምግባር ይከኣል እዩ። ንሕና ነፃነትና ክነረጋግፅ ንኽእል ኢና እዩ። ሞራል ህዝብና ከይንሃንፅ እቱ ንኽባር ዋጋ ንመንነት ንኽብሪ ንትግራዋይነት ዝተኸፈለ መስዋእትነት የንቋሽሾ ርኢኻ። እዚኣተን ጦርነት እዚ እንድዮም ምፅኡ ይብል። ጦርነት ንሱ ከም ዘምፅእ ዘይፈለጥ ኣይኮነን ከይደ። መንነተን ግን ኣኽቢረን እየን። ተጋሩ ኮይነን ኣለዋ። ተጋሩ ኮይንና ንሕና እውን ክንዘልቕ ገይረን ኣለዋ። ንዕአን ዝወሃበን ክብሪ፣ ንካልኦቶም ዝወሃቦም ክብሪ ንሕና ኢና ክንገብሮ። እቶም ልቢ ዘይብሎም መራሕቲ ከምቲ ሕዚ ዝገብርዎ ዘለዉ ክገብሩ ከለዉ በዓል ታደሰ ተጋጊኹም፣ ሰራዊት ሰልፊ እስካዕ ዝወፅእ ንምንታይ ተፀቢኹም? ሕቶ ሰራዊት ዘይትሰምዑ፣ ኣዛዚ ዘይትገብሩሉ እንበለው እዚ መዓልታዊ ከምኡ ዝበለ ከይመፀና እዩ። ግን ሞራል ህዝብና ከይንሃንፅ ርኢኻ ሓደ ሞራል ህዝቢ ከውድቕ እዩ። እሞ ከዓ ብኣምሓርኛ እዩ ዝነግሮም ዘሎ፣ ብቅንጅታውነት እዩ ዝነግሮም ዘሎ፣ ብኢሳታውነት እዩ ዝነግሮም ዘሎ። እዚኦም ብምልኦም ልቢ ኢልና ክንሪኦም ይግባኣና እዩ። ከምታ ዝበልክዋ እታ ናይ ኣብይ ዕላማ ኣብ ናይ ሬድዋን ቦታ ኮይኑ ካብኣ እንተውፅኦሞ እውን ማለት ሰብ ክሪኦ እንድሕር ኮይኑ እውን ሬድዋን ኣብ ዝካረየሉ ገዛ ኮይኑ ኣብ ሆቴል ተሸጒጡ ዕምበባ ናይ ሆቴል ትርእይዎ ኣለኹም ኣብኣ ኮይኑ እዩ ትግራይ ክሕንክር በል ዝብል። ኣብ ማሕበራዊ ሚድያ ዘሎ እዩ ክዛረብ ዝኽእል እምበር ነቲ ማሕበረሰብና ስለ ዘይበፅሖ ከም ደደቢት ናብ ሚልዮናት ስለ ዘይበፅሕ ከም ደደቢት ዝሪኦም የብሎም እንዳ እዩ ዝብለና ንዓና። ኣብዚ ዝኒሄ እውን ቀሊል ኣይኮነን። ከምኡ ዳ እዩ ዝብለና እምበር ከም ደደቢት ናብ ሚልዮናት ዝበፅሕ ተዝኾን ክንደይ ሓሶት መቐበለ ነይሩ። እቲ ዋና ነገር ግን ከምቲ ዝበልክዎ እቲ ሓደ እዚ ወዲ ቅንጅት እዩ፣ እዚ ወዲ ኢሳት እዩ። ካብ ኢሳትን ካብ ቅንጅትን እንታይ ንፅበ? እቲ ክልተ ሞራል ትግራይ ክስበር ኣብ ኣታተ እንዳበልና ከም ኣባጋዊ ይቐስ እንዳበልና ክንከይድ ተለይልና ከይንሳገር ናብታ ድልየትና ክሕንኩል እዩ ተላኢኹ፣ ይሕንኩል እዩ ዘሎ። ስለዚ ካብዙ ዝተላእኸ ተሸኮዕሉ ካርዲ ዘለፋልፎ ከምዚ ካርዲ ክትውድእ ከላ ሞባይል ጢጥ ጢጥ ትብል ጢጥ ጢጥ እናበለ እዩ ዝፅውዕ ዘሎ ማለት እዩ። ንዕበሉ እንደደገፉን እያ። ካብኡ ግን ሓደ ታሪክ ክነግረካ ከካፍለካ ብደንቢ፣ እዚ ብመርትዖ ከፅርዮ ዝኽእል ንሓደ ኣመራርሓ ናይ ህወሓት ያው ላዕለዋይ እኳ ኣይኮነን ትሕት ዝበለ ንገረለይ እንዶ ንደብረፅዮን ንዓይ ገንዘብ እንተኽኢሉኒ እንተኸፊሉኒ ሚድያ ያው ቴሌቪዥን የብሉ ነፍታ ማሕበራዊ ሚድያ እዩ ክነጥፍ። ንዓይ ገንዘብ እንተኸፊሉንስ በቃ በለው ክብሎም ይኽእል እየ። ቅድሚ ናብ ታደሰ ምዃኑ እዚኣ እዩ። ንደብረፅዮን ኣይነገሮን፣ ርግፀኛ ኣይነገሮን ኢለ እየ ዝሓስብ። እቲ ሰብ ግን ነጊሩኒ ንዓይ፣ ኣንታ ወደይ ከምዚ እኮ ኢሉ ምኸርዎ እንዶ ኢሉ፣ ኣበይ ይፈልጦ ኣነ ተውሳኸ ኣብዚኣ ክልተ ግዜ ኢንተርቪው ገይረዮ ኣለኹ። ዳስ ማሕበራዊ ሚድያ እዩ ዝፈልጦ እምበር ኣይፈልጦን ኢለዮ። ሕዚ ከሊኦም ኣለዉ ማለት እዩ። ኣነ ዝርዳእኒ ዘሎ እየ ዝነግር ዘለኹ። ዞር በል ኢሎም ኣለዉ ማለት እዩ። ታደሰ ቁርብትላን ክሕርጉተካ ኢልዎ ይኾን ግምተይ ከቕምጥ ከለኹ፣ እቶም ዝኸፍልዎ እቲኦም ስለ ዝኾኑ ግን ካብታ ትግርኛ ናብ ኣምሓርኛ ከይዱ ንታደሰ ክቕፅለሎም፣ ምናልባሽ እውን እንዳሓንፈሸ ክቕፅል፣ ጊደፍ ክንብሎ ከለና እውን ጊደፍ ከይበሃል ከይሰግእ ሞራል ኮይንካ ኪዶ፣ ህዝቢ ትግራይ ንክብተን ሰንፈላል ኮይና ትኽድ ከም ዘላቶ ተባሂሉ ተልእኾ ስለ ዝተዋህቦ ይገብር ኣለኹ እዩ ዝብሎም ዘሎ በምሓርኛ። እዚኣ እያ። ዳዊት ከም ዝለመነ፣ ንሕወሓት ገንዘብ ከም ዝለመነ ግን ይምፃእ ኣይበልኩን ይበል፣ ክረትዖ ክእል እየ። ድፍረት ተሃልይዎ ሚኪ፣ ንዓኻ እውን እኳ ደኣ ኣፈራሪሑ እኳ እዩ ዘሎ እምበር፣ ተደልዩ ንስኻ ተማእኽለና እየ ክብል ኢለ ነይረ። ግን ንዓኻ እውን ለካ ከጥፍኣካ እየ ኢሉካ ኣሎ። ብፅሑፍ ሰዲዱልካ እዩ። ባይዘወይ እሳ እውን ድግም ተተብለለይ ደስ ምበለኒ ነይሩ። ዝደለዮ ጋዜጠኛ ሒዙ ይምፃእ፣ ኣነ መርትዖ ሒዘ ክቐርብ። ኣብዚኣ ኣብ ኣደባባይ እየ ዝዛረብ ዘለኹ። ከም ዝሓተተ፣ ገንዘብ እውን ሓደ ግዜ ከም ዝወሰደ፣ ሓንቲ ናይ ጌታቸው ፕሮግራም ንክሰርሕ ገንዘብ ዝኸፈሎ ኣብ ኣዲስ ኣበባ ዝርከብ በዓል ሃፍቲ ከም ምኳኑ ይፈልጥ እየ። ይፈልጥ እየ። ኣይኮነን ይበል፣ ኣብዚኣ መፂና ድላዩ ጋዜጠኛ ዋላ ብስሩ ቦቲ ሓደ ወገን ዘሎ እውን ሒዙ ይምፃእ እሞ ኣብ ቅድሚ ህዝቢ እየ ዝዛረብ ዘለኹ። ክለሱ 1000 ሰብ እኒሄ ኣብዚ። እቶም ሚልዮናት ዝከታተሉና ብቴሌቪዥን ፀገም የለን ከም ዘለዎ ኣሎ ማለት እየ። ኣብዚኣ ይምፃእ ክረትዖ ክእል እየ ኣነ። ገንዘብ ክፈልኒ እሞ ሓንቲ ፕሮግራም ንጌታቸው ፀሪፈ ኣዋሪደ፣ እንደውም እታ ፕሮግራም ከምፃ እየ። ፕሮባብሊ ይስእና። ድሓር እውን ፋኒኤል ሰሪሑላ ነይሩ እታ ፕሮግራም ንሳ፣ ፈንታሌ ሚድያ ማለት እዩ። ካብኣ ወሲዱ ድዩ ዋላ I don't know፣ ድሓር ሰሪሑላ ነይሩ። እንደውም ብጣዕሚ ውሕሉል ብዝኾነ ሰሪሕዋ። ብርግፅ ጌጋ ኣይነበሮን ንጌታቸው ምቅዋም፣ ግን ተኸፊልዎ እዩ ሰሪሕዋ እታ ፕሮግራም። እቲ ዝኸፈሎ በዓል ሃፍቲ እዩ። ህወሓት ግን ሃውን ኢልዎም እምብለ ኢሎሞ። ሕዚ ደብረፅዮን ዝብል ዘሎ፣ ደብረፅዮንስ ዜሬ ሪኢኻ፣ ኣነ ብደንቢ ተኸታቲለዮ። እንደውም ኣብ ዓራት ኮይነ ከምቱ ሃፍቲሙ እዩ ዝብለኒ እኒሄ፣ ሃፍቲ ናተይ ኣብ ዓራት ሆስፒታል ምእታው እያ። ተመሪዝካ ሆስፒታል ምእታው እያ። ገንዘብካ ናብ ሳተላይት እእቲኻ ንህዝብኻ ምብፃሕ እያ። ንሱ ሃፍቲ እንተኢልዎ ፀገም የለን። ሃፍቲ እዩ እውን። ንህዝብኻ ክንዲ ምሕሳብ ዝኾነ ሃፍቲ የለን። ንህዝብኻ ክንዲ ምቅላስ ዝኾነ ሃፍቲ የለን። ሽዑ ኣብ ዓራት ኮይነ ክከታተል ከለኹ ዶክተር ደብረፅዮንን ዶክተር ኣዲስ ኣለም ባሌማን ተሲኦም ጠጠው ኢሎም፣ ስለዚ ሄር መሓሩና ኢሎም ክምረፁ ከለዉ ዝሓለፈ ጉባኤ ዝብለካ ዘለኹ። ኣይበልኩም ኣይበሉን እንተኢልኩም ኣብዚ ትከታተሉና ማእኸላይ ኮሚቴ ምፁ መዋርዱኒ ንዓይ። ተሲኦም ስለዚ ሄር መሓሩና ክንወርድ ኢሎም። ክንወርድ ክንደይ ግዜ ንሕና እንዳተባሃልና ክንከድ፣ ብስሩ እውን ነቲ ውድብ እውን ፅቡቅ ኣይኮነን፣ ክንሕግዘኩም ኢና ብድሕሪት ኮይንና ኢሎም። ኖ፣ ጀሚርኩም መኸተ ኣብ መኸተ ማእኸል ምቁራፅ የለን። ዶክተር ደብረፅዮን እውን እታ ፌርማ እታ ናይ ፕሪቶርያ ትፈልጣ ኮኔክሽን ዘሎ ምስቶም ናይ ወፃኢ እውን ምሳኻ እዩ። ስለዚ እዚ ኣውፁና፣ ድሕሪኡ እቲ ውድብ ዝገበረ ክገብር እዩ ተባሂሎም ዝኣተው እዮም። ስልጣን ደልዩ ኣይኮነን። ደብረፅዮን ናይ ባዕሉ ክፍተት ኣለዎ። ብደንቢ ጌርና እንዲና ንግምግሞ እዚኡ። ንሕና እኳ ምሕረት ሂብና ዘይንፈልጥ። ዘይንስኹም መን ከምዚኣ ይገብረሉ፣ 50 ፕላስ 1 ኣቲኹም ሰንፈላል ጌርኩምና ዘለኹም ንስኹም ኢኹም እንዳበልና እንዲና ንግምግም። ከምኡ ደልዩ ግን ኣይኮነን። ሪኢኻ ህወሓት ታደሰ ይሕንፍሻ ዶ የሎ እንታ ዓዲ? ህወሓት ፕሮፖዛል ከይተቕርብ፣ ዋ ኣንታ ከይብሉና ተባሂሉ ክትተርፍ፣ ከይቕየር ደሓን ዝኾነ ሰብ ከይመፅእ፣ ዓመት እውን ትመልአላ፣ ድሕርቲ ዓመት እውን ዝመፅእ ለውጢ ከይህሉ፣ ሰንፈላል እንዳኾንና ብሰንፈላል ክንውዳእ ክንመውት ዕላማ ብልፅግና እዩ ዝሰርሕ ዘሎ ማለት እዩ። እዚ እቲ ዕላማ። ሕዚ ንዳዊት ኣጀንዳ ጌርና ኣይኮነን ክትሕዙና ሕዝቡ። ዳዊት ንኣጀንዳነት ዝበቅዕ ኣይኮነን። ከምቱ እታ ዓንተወይ ተሳታፋይ ዝበሎ እዩ። ዕላማ ፀላእቲ እቶም ክንደይ እዮም? 75 ዝነበሩ ብቀዳማይ ኣብዚ ዘቃልዕካዮም ካብኣቶም ሓደ ምዃኑ ዳዊት እሞ ናታቶም ዕላማ ከመይ ዝበለ ሰብ ይመርፁ፣ ከመይ ገሮም ይዓስብዎ፣ እንታይ ተልእኾ ይህብዎ፣ እንታይ ዓይነት ኣዘራርባ ይዛረብ ዝብል ብግልፂ ነረጋግፅ ኣለና። እሞ ህዝቢ ትግራይ ከምዙ ሓደ ድራማ ነይሩ፣ ቆልዑ ኮይና ንሪኦ ነበርና ድራማ እዩ። ገና ኤሌመንተሪ ገለ ኮይና ናይ በዓል ሱዚኒኖ ሓጎስ ናይ ኤርትራ ድራማ ኮሜዲ እዩ። እና ትግርኛ ዝዛረቦ ዛብእ ይመፁኻ ኣለዉ ከይትግራህ እዩ ዝብል። ይገርመካ እዩ እቲ ድራማ ንሱ ኣርት መቸም ንቅድሚት እንድዩ ዝሓስብ፣ ንቅድሚት እዩ ዝሓስብ ኣርት። ስለዚ እቲ ሕሉፍ ምርኩስ ገይሩ ንቕድሚት እዩ ዝሓስብ እሞ ንቕድሚት ሓሲቡ ነዞም ከም ዝበለ ዛብእ ደኾን ይኾን ንኩልና እዩ ማለት ሎካላይዝድ ኣይኮነን። ኣርት እውን ግሎባል እዩ ብትሕዝቱ። እዚ እዩ ዝብል ነይሩ ዝወዲ ኢለ ክሓስብ ገይሩኒ ማለት እዩ። ብትኽክል እየ ዝብለካ ኣለኹ። ክንድኡ ዝኣክል እዩ። ሕዚ ነታ ሕርጓቶ ክንድኡ ዝኣክል ዝኸደላ ፖለቲካዊ ርድኢቱ ከም ድላዩ ኮይኑ እታ ዝኒሃ ህዝቢ ናይ ምጥፋእ ከይዲ ግን ጠጠው ንክትብል እጃሙ እንተዘውፍ ምሓሸ ዝብል እምነት እዩ ዘለኒ። ኣብዚ ትውስኾ እንተሃልዩ ወስኽ እሞ ናፍታ ናይ ሚድያ ክንኣቱ ኢና። ሓደ ኣትዩ ነይሩ ሳንቹ መቐለ ዝብል፣ I think ክትኣትዉ እንተደሊኹም ኣብ ላዕሊ እያ ዘላ እታ ሊንክ። ሕዚ እውን ከቕምጠልኩም እየ ደጊመ። ክትኣትዉ ትደልዩ ክትኣትዉ ትኽእሉ ኢኹም፣ ሓሳብ ክትህቡ። ቀፅል ሚኪ። ሚት ኢኻ ዘለኻ። Thank you። ኣብታ መጨረሻ ዝበልካያ ሲ ናይ ናሃቱ ናይ ፖለቲካ ኣረዳድኡ ዝበልካያ ሲ ፖለቲካ እኮ ይርድኦ ዳዊት። ማለት ፖለቲካ ዘይኮነ ዝፃወት ዘሎ ሲ እቲ ራዕዲ ናይቶም ፀላእትና ብቲ ናይ ግዝያዊ ረብሓታት እዞም ዕሱባት እዚኣቶም ሲ ኣብዚ እውን ሓደ እናሪእኹ ነይረ። ኣብ ርእዮት ሚድያ ከይዱ እኮ ኣላ ሰለሞን ከም ዝገብር ይብሉ ኣለዉ። እዚኣቶም ሲ ማለት ከምፅኦ የደልዩ ንሱ እውን ማለት እና ኣላ እኮ ትማሊ ኣብዚ ባይታ እኮ ምሳና ብሓደ እኮ ንቃለስ ነርና በቲ ዝበሃል ቃልሲ ሕዚ እንታይ ተቐየረ? ኣብታ ሕዝስ ህወሓት ትዳኸመላ እያ፣ ሰራዊት ትግራይ የንፀርፅረሉ እዩ ተባሂሉስ ትግራይ ዝፈረስ መሲልዎም ሸተት ሸተት እናበሉ ናብታ ልምዶም ናበያታቶም ዝኸዱ ዘለዉ። ግን እዞም ዕሱባት እዚኣቶም ፅባሕ ንግሆ ክሓፍሩ እዮም። ማለት ይሓፍሩ ኣለዉ እኒኦም። እቲ ናይ ፅባሕ ሕፍረት ግን ተነፂልካ ካብ ህዝብኻ ናይ ፖለቲካ ጉዳይ ከዓ ኣይኮነን። ፖለቲካ ግን ኣይርድኦን። ፖለቲካ ክለቨርነስ እንድሕር ደሊኻ እውን ኣብ ውሽጢ ፀላእ ኮይንካ እኮ ብጥንቃቐ ክትቃለስ ትኽእል ኢኻ፣ ውሕሉል ዝኾነ መገዲ። እዚኣቶም ግን እታ ናይ ግዝያዊ ረብሓታት እናረኣዩ ህዝቢ ትግራይ ፅባሕ ንግሆ ግን ተዓዛብን ብደንቢ ተኣሽሙ ኣስተውዒሉ ዝኸይድ ስለ ዝኾነ፣ ኣብቲ ናይ ክልፑ ክውስኽ ንእሽተይ ናይ ዛዕባ ፅምዶ እውን እቲ ናይ ኤርትራ ናይ ትግራይ እንታይ ከም ዝነበረ ከመይ ከም ዝኾነ እውን በቃ ተሓሽሙ እዩ ዘሎ፣ ይተናኽፋ እዩ ዘሎ። እታ ፅምዶስ በቃ ናብ ኣክሱም ክመፁ ዝደለዩ ናብ ማርያም ፅዮን ኣብ ኤርትራ እውን ናይ ማርያም ፅዮን ኣብ ኤርትራ እውን ስለ ዘሎ እናበለ እውን ይዛረብ እዩ። እዚ እንታይ እዩ? ንሱ ኣይኮነን ዝዛረብ። ክብርሃልካ ክትንተን ዓሪኻ ኣነ ኣቕሪበያ ስለ ዘለኹ ንበይና ድሕሪ ሰዓትን ገለን ክትቀርብ እያ። ንበይና ረኣይዋ ኢኹም እታ ፅምዶ ዕሪና ዕርየ ሙሉእ ንበይና ትሕዝቶ ሒዛ ክትወፅእ ስለ ዝደለኹ ኣውፅአያ ኣለኹ። እሳ ረኣይዋ ኢኹም ድሕሪ ሓደ ሰዓት። እታ ፅምዶ እንታይ ነይራ መሲልካ? እታ ናይ ኣክሱም ናይ ዓድዋን ናይ መንደፈራን ፅምዶ ክግበር ከሎ ወለዲ መናእሰይ እውን ምሁራን ምስኦም ስለ ዝነበሩ ሓቲቶሞ ንኣወል ፅዮን ሕዳር ፅዮን ይመፅእ ኣሎ ዋይናት ዘይንጥቀመሉ ኢሎሞ። እሞ ከመይ ጌርና ከመይ ሓሲብኩም? ዋ 100 ሰብ ካባና ካብ ኣክሱም ንኣስመራ ይኸይድ፣ 100 ሰብ ካብ ኣስመራ ከዓ ናብ ኣክሱም ይኸይድ ቅድሚ ሕዳር ፅዮን እዩ ክትግበር ተባሂሉ ነይሩ። እና እዚ ተግበር ተባሂሉ ይሓትዎ እሞ ኦኬ እሞ ኪድዎ ንስኹም ንገሩኒ ፕሮግረስኩም ይብሎም። ፕሮግረሶም እንዳነገርዎ እንዳነገርዎ ይኸዱ። ድሓር ኣርባዕተ መዓልቲ ምስ ተረፋ እዛ ናይ መረብ ክትግበር ከላ ይራኸቡ እሞ ከይዶም ዋ ኣንታ ከምዚኣ ኮይናትና ይብልዎ። እቶም እንታይ ኮይናትና ኢሎሞ ኣብታ ግዜ ንሳ ሓደ ናይ ማእኸላይ ኮሚቴ ኣኼባ ነይሩ። ንመቐለ ከይዶም ብምልኦም እቶም መራሕቲ ንመን ነፍቅድ ፖሊስ ክነፍቅድ ካሊእ ክነፍቅድስ ጨኒቑና ይብሉ። እንታይ እያ ተፈጢራ ስሕተት ይመስለካ? ሕዚ እዚኣ ቶታሊ ናይ ኣወል ስሕተት እያ። ኣወል ምስ ሓደ ሰብ ጥራሕ እዩ ዝራኸብ ነይሩ። ምስ ሓደ ሰብ። ሕዚ ገሊኡ ቅድሚ ሕዚ ከም ዝገብሩ ነበሩ ደኣ እሞ ይራኸቡ እንዲዮም ነይሮም ገለ ይብሉ እዮም። ፅምዶ ሓደ ሰብ እዩ ተወካሊኣ፣ ንሱ እኒሄ እስካዕ ሕዚ ይዘልቕ ኣሎ። ኣይረአን እዚ ሰብ እዚ። ብዓይኒ ትሪኦ ኣይኮነን ማለት ብደንቢ ከይዶ ብኡ ዝረአ ዝሰኣል ኣይኮነን። ሓደ እዩ፣ ንዑ እዮም ኮሚኒኬት ዝገብሩ፣ ንሱ እዩ ኮሚኒኬት ዝገብሮም። በቲኣ እውን ኣወል እዩ፣ በዚኣ ከዓ ሓደ ሰብ ኣሎ። ንዑ ኣይነገሮን። እቶም ሰባት ክልቲኦም ከይዶም ምስ ነገርዎ ባ ፅቡቅ እዚ ደኣ ሃይማኖታዊ እንዲ ኢሉ ፀገም የለን በሉ ኣቀላጥፍዋ፣ በዚ ፀገም የለን ኢልዎ። እንደውም እስካዕ ምግቢ እቶም ካብ ኤርትራ ዝመፁ ባዕሎም ሆቴል ክሕዙ ክንገብር ኢና ኣብኡ ይሓዙ፣ እቶም ካብ ትግራይ ዝመፁ ግን ኣብ ኣስመራ ክነዳልወሎም ኢና ኢልዎም። እስካዕ ክንድዚ ከይዶም ከብቅዑ ከለዉ ንፖሊስ ከይሓቱ ፖሊስ ምምሕዳር የለን እዚ ንምሕዳር ኣፍልጡ ይበሃል። ከንቲባታት ክፈልጡ ኣለዎ። ከንቲባታት ከይሕተቱ ከንቲባታት መቐለ እዮም ናይ ማእኸላይ ኮሚቴ ኣኼባ ነይሩ ሽዑ። ጭንቂ ትኸውን። ንዕኡ ይድውለሉ ሽዑ ማለት እዩ። ነቲ ናይ ብትግራይ ወገን ዘሎ ተወካሊ ይድውለሉ ኣወል። ኣነ ብደንቢ ይከታተሎ ስለ ዝነበርኩ እየ ዝብለካ። ይድውለሉ እሞ፣ ዋ፣ እንታይ ደኣ እሞ ሕጂ ነጊርካኒ 4 መዓልቲ ተሪፋታ ኣላ እታ ቆፀሮ። ማርያም ፅዮን ኣይኮነን። እቲ ቆፀሮ እቲ ፅምዶ ክግበረሉ ተባሃለ። ኣብ ማርያም ፅዮን ኣይነበረን። ሕዚ፣ 4 መዓልቲ ምስ ተረፎ ኢኻ ነጊርካኒ፣ ከመይ ጌርካ ደኣ እሞ እዚኣ ክትኮን? እሞ ከዓ ኣትዮም እዮም እኒአው፣ እዚኣ ነናውሓያ ይብሎ። ዋእ፣ እወ፣ እሞ ነናውሓያ። ክልቲኦም ይውስንዋ። ወዲ ወረደ ትሪፍዎ እንድዩ፣ እቲ ቆልዓ ሓሳዊ ምዃኑ ህዝቢ ክፈልጦማ። ኣነ ኣይዶን ንኣወል እውን ሕዚ ዕርየ ወግሒ እኒሀ እምበር ደዊለ ክእትዎ ነይረ። ብትኽክል ወዲ ወረደ ርግፀኛ ኮይነ ዝነግረካ፣ ብሚድያ እስካዕ ዝንገር፣ እስካዕ ድሕሪ ማርያም ፅዮን፣ እስካዕ ድሕሪ ሕዳር ፅዮን ኣይፈልጦን። ከምኡ ተባሂሉ ዶ ነይሩ ኣይተባሃለንስ ወዲ ወረደ ይፈልጥ። ስለዚ እውን ተለዓለሉ ጉዳይ የለን። ወዲ ወረደ ከዓ ነዚ ፅምዶ ይድግፎ እዩ፣ ኣይቃወሞን። ኣብዚ ኣይንሓምዮን፣ ኣይወቕሶን። ኣነ ባይዘወይ ኣነ እውን ባዕለይ ዛሪበዮ ስለ ዝነበርኩ እቲ ፅምዶ ኣይቃወምን። ማለት ስኢሉ እቲ ድብርኽርኽ ዝነበረ በቲ ኣብ ዝኾነት እዋን ንሱ፣ ማለት እሱ እውን ከም ዘይተቐበሎ ነጊሩኒ እዩ ብግልፂ ማለት እዩ። ኣብዚኡ ኣነ ኣይነቕፎን፣ ብቃል ብቃል እውን ወፂኦም ሚድያ ስለተዛረበ እዚ ናይ ህዝቢ ንህዝቢ ረኽቢ እዩ፣ ምንም ክንገብሮ ኣይንኽእልን ስለ ዝበለ ቃል ብቃል ንዓይ ዝበለኒ እዚኣ እዩ። ኣይተቃወሞን፣ እዛ ፅምዶ ናይ ኣክሱም ከዓ ኣይሰምዓን ነይሩ። በዚኣ ጠጠው ኢላ። ነገር ግን ወዲ ወረደ ፅምዶ ናይ ኣክሱም ተቃዊሙ እንተዝኾን እንታይ ክገብሩ ደኣ እዞም ማኢት 100 እዮም ተባሂሎም ነይሮም። ሓቀይ ካብ ኣክሱም ናብ ኣስመራ፣ ካብ ኣስመራ ናብ ኣክሱም። ሕዚ ዝመፁ ግን ርግፀኛ እየ ካብ ኣሽሓት ንላዕሊ እዮም። 100% ርግፀኛ ኮይነ፣ ምክንያቱ ቪድዮ ኣለና፣ ኣነ መልእኽቲ እውን ኣለኒ ካብኡ። እንታይ ደኣ እሞ ኮይኑ እትይዎም ደኣ ሕዚ በፂሖም ዶ ኣይከዱን? እንድሕር እቲ ብሱር ኤርትራዊ ክኣቱ የብሉን ዝብል እንተሃልይዎ፣ ርኢኻ፣ እቲ መሪሕነት ምስቲ መሪሕነት ናይ ኤርትራ የባእስ እሞ፣ እታ ትኸድ ዘላ ሰላማዊ ረኽቢ፣ እታ ፀገምና ብሰላም በዚ ዘሎ ፈቲሕና፣ በዚ ዘሎ እውን ብሰላም ክንምኩር፣ እምብለይ እንተ ኢሎም ከዓ መሬትና ክነምልስ እንኸዶ ከይዲ ከይግበር ምእንታን ይሰርሕ ዘሎ ዝወዲ እምበር፣ እቲ ናይ ፅምዶ ናይ ኣክሱም ወዲ ወረደ ይትረፍ ዶ ክቃወሞስ ኣይፈልጦን ነይሩ ክብለካ ደልየ። ንበይና ግን ምስ ሙሉእ መረዳእታ ኣውፅኤያ ስለ ዘለኹ፣ ድሕር ኢልኩም ድሕሪ 1 ሰዓትን ገለን ካብዚዩ፣ ካብ ሕዚ ማለት እየ፣ ክትከታተልዋ ኢኹም። ቀፅል ሕዚ። እዚኣ ፅቡቕ ኢሜጅ ሂባትካ ትኾን እያ ዝብል እምነት ኣለኒ። እወ፣ ኣይ፣ ናይ፣ ማለት እዚ ሓውና ዳዊትማ ኣፍልጦ ሕፅረት ከም ዘለዎ እቲ ኢንፎርሜሽን ስው ኢልካ ብኣሰምሽን እውን መብዛሕትኡ ዝዛረቦ ዘሎ ስለ ዝኾነ እኮ እዩ ናይ ዝገለፅካዮ ሒዚ እቶም ትሽዓተ ኣካላት ዝገለፅናዮ ደጋጊምና ትማሊ ሎማዓንቲ እንታይ ዓይነት ኣፍልጦ ከም ዘለዎ ሲ ዜሮ ኢና ንራብሖ። ምክንያቱስ ኣፍልጦ ኣብ መኻስ፣ እቲ ዕምበባ እኮ ሒዘ ብራህሪኻ ኣይፈለጥኩን ነይረ። ከመይ ገይሩ እዩ ከፍ ኣቢሉ ኣብታ ድሕሪት ዝበልኩስ ለካ ናይ ሆቴል ከምኡታት ሒዙ ገዚኡኒ ማለት እዩ። መን ደኣ እዩ ገዚኡሉ እየ ክብል ኢለ ነይረ። እናስ እቲ እንታይ ድመስል እኳ ሒዚ ብልፅግና ሮሞ ሒዚ ጨኒቕዎ ዝኒሄ እዚ ማሕበረሰብ እዚ እዩ ኣብ ትግራይን ኣብ ኤርትራን ዝኒሄ ሲ ዝኩሉ ተስፋ ዝገበርኩ ኣብ ትግራይ ዝነበረ ጀኖሳይድ ሕነ ክንፈዲ ኢና ኢሉ ትግራዋይስ ክለዓል እዩ ሆ ኢሉ ክጨፋጨፍ ምስ ህዝቢ ኤርትራ ኢሉ፣ ኣሊምዎ ዝነበረ ደልይዎ ዝነበረ ኣብዚኡ እኒ መን ኢኻ፣ ሶሪ፣ እኒ ጀነራል ፃድቃን ዝኸድዎ ከይድታት ብጣዕሚ የቃፂልዎም ብደዎም። ምክንያቱ እቲ ፅምዶ ማለት ፅምዶ ብዕራይ ይፅመድ፣ ፅምዶ ከምዚ እናተባሃለ እውን ክንደይ ተሸርሽሩ። መጨረሻ ግን፣ ናይ ዳዊት እንታይ ዓይነት ኣፍልጦ እኒሄዎ፣ ባዕሉ ንባዕሉ እዩ ዘዋርድ ዘሎ። ምክንያቱ ኣፍልጦ ተልዩ እኳ እቲ ህዝባዊ ርክክብ ክንብል ተለና ታደሰ ወረደ ከምዚ እንዳጋጣሚ እውን ኣብ ማሕበረ ሚድያ ባዕሉ ቅድሚ ሕዚ እቲ ፅምዶ ሲ ህዝቢ ንህዝቢ ርክክብስ ፀገም ከም ዘይብሉ፣ ናይ ባዕሉ ውልቃዊ ርእይቶ እውን ሂብሉ እዩ። So እንድሕር ናይ ወዲ ወረደ ሚድያ PR ክትሰርሕ እንድሕር ደሊኻ፣ ናይቶም ዝዓስቡኻ ዘለዉ ብልፅግና እቲ ፕሮፓጋንዳ ሕሶት በቲ ቋንቋም እንድሕር ክትሕልፈሎም ደሊኻ፣ ንእሽተይ ሚዛናዊ ዝኾነ ጌርካ ንምሕላፍ እውንስ የድሊ እዩ። ምክንያቱ ፅባሕ ንጎስ እቲ ዝሰምዐካ ዘሎ፣ ብሄረ ብሄር ዝበሃል ናይ ኢትዮጵያ ጥራይ ኣይኮነን። ኣምሓርኛ ሲ ብሚልዮናት ተጋሩ እውን ኣምሓርኛ ዝሰምዑ ስለ ዘለዉ፣ ንሳቶም እውን ሲ፣ ግምት እናእተኻ ከምዚ እንዳጋጣሚ ከስታውሰካ ይደሊ ዳዊት። So እዚ እዩ ኢለ፣ ዳዊት ግን፣ ሓንቲ ነገር ኣይተሰሓተን። እዚኣ እንታይ ይመስለካ? እታ ፍርሒ ናይ ፀላእትና ርኢኻ እንድሕር ምስኡ እንድሕር ፅጋዕ ኮይንካ ንስኻ እውን ፅባሕ ንግሆ ትሕተተሎም ነገራት ክህልው ስለ ዝኽእሉ ሓደ ነገር ወንጀል እውን ስለ ዝበልካ ማለት እዩ። እቲ ዘሕልፎ ዘሎ ፕሮፓጋንዳ ፅባሕ ንግሆ ዋ እዚ ናይ ሽዋ ሓይሊ ሲ ክስዕር እዩ ዝበልናዮ። እዚ ክልቲኡ ማሕበረሰብ ትግራይን ኤርትራን ዝኒሄ ዓርሲ ብዓርሲ ክጨፋጨፍ ዝሓሰብናዮ ገለ ነገር ተሳሒትና ኣለና ኢሎም ግን ክርድኦም ኣይከኣልን። ኣብቲ ክልቲኡ ማሕበረሰብ ዝኒሄ ኣካይዳ ንግዚኡ መሲልዎም እዩ ነይሩ። እዚ ግን ዝበለፀ ናብ ካሊእ ደረጃ ክኸድ እዩ ፅባሕ፣ ናብ ዝሐሸ ደረጃ ማለት እዩ። ዝቕፅል ዘሎ ዝገርመካስ እቲ ዘፍርሖም ዘሎ ሒዚ እውን ምስ ኣምሓራ ምስ ፋኖ ተዓሪቕና ኢና፣ እቲ ፎቶ ዘርእኻዮ ቅድሚ ክልተ መዓልቲ እውንስ ተዓሪቕና ኢና ዝብሉ ዘለዉ ጨኒቕዎም እዩ ዘሎ ይኽለካ ደሊ። ብጣዕሚ ጨኒቕዎም ዘሎ። እንታይ ጨኒቕዎም ዘሎ? እቲ ፅምዶ ካብ ኤርትራ ናበይ ተሻጊሩ ኣሎ ይመስለካ? ናብ ሱዳን። ብሱዳን ዞይሩ ናበይ ዝኸይድ ዘሎ ይመስለካ? ናብ ኣምሓራ። ብኡ ገይሩ ናበይ ክዘውር ይመስለካ? ቤኒሻንጉል። ቀፂሉ ናበይ ክኸይድ? ናብ ጋምቤላ። ብኡ ገይሩ ዘይሩ ናብ ኦሮሚያ እውን ዝፈላለየና ጉዳይ የለን። እቲ እሊት እቲ ናይ ብጣዕሚ ጨካን ዝኾነ መሪሕነት ኣብ ስልጣን ዝኒሄ እዩ እምበር እቲ ህዝቢ ኦሮሞ እውን ባዕሉ ሲ ኣብ ሰለስተ ተጋማምዐ ናይ ኦሮሞ ህዝቢ ንኣብነት ዝኾነ ነገር ካሊእ ኣጀንዳ መዓልቲ ክኾን ክነምፅኦ እምበር ናብ ሓደ መፂና ተረዳዲና ሒዚ ተሎ ኢልና እቲ መንግስቲ ዝበሃል ዘሎ ኣብቲ ናይ ኦሮሞ መንግስቲ ኣብቲ ሰንትራል ዝኒሄ ተደጋፍነት ግደፎም ናይቲ ብሄር እቲ ናይ ኦሮሞ ንባዕሉ እቲ ናቱ ዝበሃል ማሕበረሰብ እውን ዝድግፎ ሰብ ብዙሕ የብሉን ኣብ ሰዓት እዚ። So ሒዚ እቲ ናይ ኦሮሞ እሊት ከም እኒ ጀዋር መሓመድ እቲ ማእኸላይ መንግስቲ ንብሎ ዘለና ክፈርስ እዩ ፅባሕ ንግሆ። ክፈርስ ስለ ዝኾነ ተሎ ኢልና ሒዚ ንግዝያዊ ምምሕዳር ክነቋቑም ተሎ ኢልና ንስራሕ እናበሉ ይዋፈሩ ኣለዉ። እቶም ብፖለቲካ ዝተፈላለዩ ኦሮሚያ ዘለዉ እውን ናብ ሓደ እንመፀሉ መገዲ ንስራሕ እናበሉ ይሰርሑ ኣለዉ። እዚ እንታይ እዩ ዘርእየና? ናይ ንዳዊት ከበደ ፅባሕ ናይ ጫት መቑሐሚ ናይ ውስኪ መስተይ ቅርሺ ጠጠው ክብል እዩ። ባዕሎም ርሂፆም ሰሪሖም ሃይለ ብሓደ ወገን ትምህርቲ ብካሊእ ስራሕታት እናምሃርካ እናሰራሕካ እንደገና ናይ ሚድያ ንባዕሉ ሲ ናይ እስቲ ከም ዝበልካዮ ትራንስፓረንሲ ዘለዎ ዓዲ ዘለዎ ይረአ እሞ መን እዩ ዝኸፍሎ ዘሎ ደደቢት ሳተላይት ፅባሕ ንግሆ በቲ ንሱ ዝብሎ ዘሎ መገዲ ተኮይኑ እሞ ሃይለ እንድሕር ከምኡ ኮይኑ ደኣ እንኳን ንስኻስ ኣነ ንባዕለይ እውን ህወሓት እንድሕር ከምኡ ዓቕሚ ኣልይዋ እኮ በቃ ትኽፈለና እሞ ደሓን ንሕና ከፊልና እቲ ፅፍፍ ዝበለ ንውስኸሉ ማለት ፅፍፍ ዝኾነ ሓበሬታ ንሕልፍ ኣለና ግን ተወሳኺ ነምፀሉ ንኽእል ኢና። So እታ ናይ ፍርሒ ግን ራዕዲ ዝኒሃ ናይ ብልፅግና ንሕና ተጋሩ ሲ ዝጠቕመና እያ። ንሳ እዩ ዘይተስሓተ ኣብ ትኽክል መገዲ ኣሎ። ከመይ ዓይነት ራዕዲ ፈጢሮም ከም ዘለዉ ፀላእትና ኣብ ትግራይ ዝኒሄ ኣካይዳ ሒዚ ውሕሉል ዝኾነ ኣካይዳ ስለ ንኸዶ ዘለና ብጥንቃቐ ስለ ንኸዶ ዘለና እቲ ሕብረታዊ ሰላም ዘላቒ ሰላም ፅምዶ ሰላም ንብሎ ዘለና ኣብ ውሽጥና ዝኒሄ ፀጥታ ናይ ትግራይ እውን ኣብ መቐለ ይኹን ኣብ ካሊእ ቦታ ሒዚ ብዙሕ ነገራት እውን ገምጋም ተኻይዱ ይመዓራረ ስለ ዘሎ ፀላእትና ትማሊ ንኣብነት ናብ ካሊእ ንእግሪ መገድና ክማልእልካ ኣብ ናይ መተማ ዮሃንስ ቀረባ እዩ ናብ ሱዳን። ሕዚ ኣብኡ ሓደ ሓደ ንእሽተይ ከተማታት ኣለዋ። ብልፅግና ብክልተ ግንባር መፂኡ ንፋኖ ብኡ ዝኒሄ ፋኖ ክድምስስ ሞኪሩ ተዳሂኹ ተዳሂኹ መብዛሕትኡ ዝቆሰለ ቆሲሉ ዝተማረኸ ተማሪኹ ዝተረፈ ንድሕሪት ስሒቡ ተመሊሱ እዩ። ትማሊ እየ ዝብለካ ዘለኹ። So ብጣዕሚ ብኩላ ኣቅጣጫ ኣብ ኣምሓራ ክልል ይዳኸም እዩ ዘሎ ብልፅግና። እታ ናይ መፈንቅለ መንግስቲ ዝበላ ማለት መንግስቲ ትግራይ ናብ መረበቱ ይመለስ ክንብል ተለና፣ ናብ ውዕል ፕሪቶርያ ፈሪሱ ክንብል ተለና ተረዲእዎም ዘሎ እንታይ ይመስለካ? ተጋሩ ሲ ተረዳዲኦም ሒዚ ናብ ሓደ መፂኦም እቲ ሓድነቶም ሸርሺርና በቲናዮ ኢና ኢልና ገሚትና እንደበርና ንሱ እውን ኣይሰርሐን። ሒዚ እውን እተን ሸሞንተ ነጥብታት ዘቐምጥናየን ንታደሰ ወረደ እውን ኣይሰርሐንን ዘሎ ንሳተን እውን። ሒዚ እንታይ እዩ ህዝቢ ትግራይ ውሕልል ዝኾነ ኣካይዳ ከይዱ እቲ ግዝያዊ ምምሕዳር እቲ ሰራዊት ትግራይ እቲ ውድብ ህወሓት ናብ ምዕራብ ትግራይ ክጓዓዙ እዮም ፅባሕ። ናብ ምዕራብ ክጓዓዙ ተለዉ ዓቕሚ የለን። So እቲ ንኣኻ እውን ኩናት እዩ ዝፅበ ዘሎ፣ ኣብ ኩናት ግዜ ሃፍቲሙ እንድዩ ደደቢት ዝበሎ ሲ እታ ራዕዲ ሒዚ ንሳ እታ ሓቅነት ንሳ ኣይኮነትን። እታ ሕሶት ወሲኽና ንሳ እታ ሓቅነት ኮነላ፣ ግን እታ ፍርሒ ሒዛቶም ዘላ ምዕራብ ኣብዚ ደጋጊምናስ ኣብዚ ክልተ ሰሙን እዚ በተለይ ደጋጊምና ኢና። ምዕራብ ትግራይ ሲ ሒዚ እዩ ትዕድልና። ሒዚ ኣብዚ ቀረባ ግዜ መሪሕነት ትግራይ ጠንክር፣ ውድብ ህወሓት ኣይትሰርሕ ኣለኻ፣ ካቢነ ናይ ህወሓት ኣይትሰርሕ ኣለኻ፣ ንስኻ ትውስኖም ብዙሓት ነገራት ኣለዉ። እዚ ተወሲኑ ተሎ ኢልና ህዝብና ናብ መረበቱ ክምለስ ምዕራብ ትግራይ ሲ ክንኣትዎ ክንክእል ኣለና ኢልና ደጋጊምና ስለ ተዛረብናሉ እዚኣ እያ እታ ናይ ፀላእትና ዓቕሚ ናይ ተጋሩ ናብ ሓደ መፂና። ካብኡ እንታይ ይመስለካ እቲ ዝዓበየ እንደገና ራዕዲ ፈጢሩሎም እኒ ብኣምሓራ እውን ክስዕሮ ኣይከኣሉን። ኤርትራ እውን ምሳና ከም ዘይትዋጋእ ኣረጋጊፅና ኣለና ማለት እዚ ነገር እዚ ሃይለ ንዓይ ንኣኻን ቀሊል እዩ። ንኣቶም ግን ራዕዲ ዝፈጥረሎም ዘሎ ኤርትራን ትግራይን ኣብ ሰዓት እዚ እቲ ዝፅምዶ ንብሎ ዘለና ግደፎ እሞ እቲ ወታደራዊ ኣብዚኣ ክልተ ሰለስተ ግዜ ዝተንከፍናየን ወታደር ናይ ትግራይን ናይ ኤርትራን ኣብ ሓደ ዳስ መፂኦም ተፃዊቶም ክፈላለዩ እንከለዉ እቲ ኩናት ምስ ትግራይን ኤርትራን ፊኒሽ በቃ ተወዲኡ፣ ተወደአ ጉዳይ ኩናት ዝበሃል የለን። እዚ ስለ ዝኾነ ፅባሕ ንጎ ተተንኪፎምና እንታይ ዓይነት ኣካያይዳ ከም እንኸዶም፣ እቲ ናይ ኣምሓራ ሓይሊ ከመይ ገይሩ ከም ዝውሕጦም፣ እቲ ናይ ኦሮሞ ኦላ ዝበሃል ሓይሊ ከመይ ገይሩ ከም ዝውሕጦም፣ ኣዲስ ኣበባ ኣብ ሓፂር ግዜ ንሕና ዘይኮናስ እቲ ናይ ኦሮሞ እቲ ናይ ኣምሓራ ሓይሊ ከም ዝገውጦም እዚኣ ስለ ተረድአቶም ናይ ጭንቀት ናይ ራዕዲ ፍርሒ ተሓዋወሶ። እዚኣ ከዓን እታ ናይ ወለዶም ታሪክ ንሳ እኮ እያ። ይፍክሩ ይፍክሩ መጨረሽኡ ግን ኣበይ ኩናት ስዒሮም ይፈልጡ ሸዋውያን? ምስ ሽዋ ተሰለፈ ትግራዋይ ከዓ ነየ መጨረሽኡ ምስኦም ውዱቕ እዩ። እዚኣ ክብለካ መጨረሻ ናይ መንግስቲ ሃይለማርያም ምክትሉ ትግራዋይ ዶ ኣይኮነን እዩ ነይሩ ኣብ ደርጊ ግዜ? ካብቶም ዝፍክሩ ሓደ እዩ ነይሩ። ፈኪሮም ፈኪሮም መጨረሻ ኮሎኔል ፍስሃ ደስታ ይበሃል ምክትል ናይ ደርጊ ዝነበረ።